ኣብ ኣጸድካ ተረኺብና ኩሉ ምስጋና፣ ኩሉ ስግደት ንዓኻ ንበካ ኣሎና። ምስጋናና ተቐበል በዚ ምሸት እዚ። እግዚኣብሔር ኣምላኽና፣ ንዓኻ ደሊና ኣብ ኣጸድካ ተረኺብና ኣሎና። እግዚኣብሔር ብመንፈስ ቅዱስ ክትትንክፈና፣ መንፈስ ቅዱስ ክትመልኣና፣ ንሓይልና ከተሐድሶ፣ ኣሜን። እግዚኣብሔር ብፍሉይ ምርኻብ ክትራኸበና፣ እዛ መዓልቲ እዚኣ፣ እዛ ምሸት እዚኣ ነጥቢ መቐይሮ ህይወትና ክትከውን፣ ናብ ካልእ ክብሪ ንሰግረላ ምሸት ክትኮነልና፣ Yes. ቅድሜኻ መጺእና ኣለና፣ ኦ ኣምላኽ። ገለ ዘይረኣናዮ ብርሃን እግዚኣብሔር እንርእየሉ፣ ኣብ ካልእ ዳይመንሽን እንሰግረሉ እግዚኣብሔር ኣምላኽና፣ ፈውሲ ካባኻ ንቕበለሉ፣ ምሕረት ካባኻ ንቕበለሉ ምሸት ክኾነልና እግዚኣብሔር ኣምላኽና ብስም ኢየሱስ ክርስቶስ ንጽሊ ኣሎና። ኣሜን። ካብ ምምጻእና፣ ምእታውና፣ ምውጻእና እግዚኣብሔር ዝበለጸ፣ እግዚኣብሔር መሊእና ክንወጽእ፣ ቅብኣትካ ፈሲሱ እግዚኣብሔር ኣርዑትና ተሰቢሩ ክንወጽእ ብስም ኢየሱስ ክርስቶስ ንጽሊ ኣሎና። ኣሜን። እግዚኣብሔር ኣምላኽና፣ ሕቶታትና ኩሉ ብስም ኢየሱስ ክርስቶስ ሎም ምሸት ክምለስ፣ ሕንቅል ሕንቅሊተይና ኩሉ ክፍታሕ፣ ስንክሳራት ዘበለ ኩሉ እግዚኣብሔር ኣምላኽ እንሆ ምላሽ ክረክብ ብስም ኢየሱስ ክርስቶስ ንጽሊ ኣሎና። ኣሜን። ኢየሱስ መልሲ ኢኻ፣ ንኹሉ ሕቶ መልሲ ኢኻ። ሎሚ ንደልየካ ኣለና፣ ተረኸብ ኣብ ማእከልና። ኣሜን። ብምልኣት ተረኸብ። ኣሜን። ከይተኸልከልካ ኣብ ማእከልና ሕለፍ። እግዚኣብሔር ዳህስሰና። ህይወትና ብምልእታ ተጠቕሊላ ንኣኻ ትኹን። ኣሜን። እግዚኣብሔር ጎይታ ሰራዊት ብዘይተረፍ ንበካ ኣለና፣ ግዝኣዮ ህይወትና። ኣሜን። ግዝኣዮ እግዚኣብሔር፣ እዚ ቦታ እዚ ግዝኣዮ፣ እዚ ግዜ እዚ ናትካ እዩ። ብኣኻ ይገዛእ። እግዚኣብሔር ኣምላኽና፣ ብኹሉ ምንቅስቓስና፣ ብምስማዕና፣ ብንገብሮ ዘበለ ኩሉ ስምካ ኣብ ማእከልና ክገንን፣ ስምካ ክኸብር ንጽሊ ኣሎና። እግዚኣብሔር ኣምላኽና፣ ከምቲ ዝበልካዮ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ኢልካዮ ንኤርምያስ፣ ሕጂ እውን ኣምላኸይ ቃልካ ኣይተለወጠን፣ ንቓልካ ትግሃሉ። ከምቲ እተባህለ ኣብ ቃልካ ዘሎ ኩሉ ኣብ ህይወትና ይፈጸም። ኣሜን። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ኣሜን። እዛ ምሸት እዚኣ ኣብ መንገዲ ዘለዉ ኣሕዋትና ካብ ኩሉ ክፉእ ሓልዎም። ኣሜን። ሰላም ብደሓን ይምጽኡ። ኣሜን። እግዚኣብሔር ጎይታ ሰራዊት ኣቦ፣ ስለዛ ምሸት እዚኣ ነኽብረካ። ኣብ ዕድሜና እዛ መዓልቲ እዚኣ ስለ ዝወሰኽካና፣ ጥዕናን ሓይልን ስለ ዝሃብካና፣ ዝዋጋኣና እናተዋጋእካ፣ ንንሪኦን ንዘይንሪኦን እግዚኣብሔር ዝቃወመና እናተቃወምካ፣ ብህይወት ኣንቢርካና ኣሎኻ። እግዚኣብሔር ኣምላኽና፣ ክብሪ ኩሉ ንኣኻ ንበካ። እግዚኣብሔር፣ እዛ መዓልቲ እዚኣ ስለ ዝወሰኽካና፣ እግዚኣብሔር፣ እዛ መዓልቲ እዚኣ እግዚኣብሔር ዝገበራ እዩ። ብኣ ንተሓጎስ ባህ ይበለና ተባሂሉ ተጻሒፉ ኣሎ እሞ፣ በዛ መዓልቲ እዚኣ ኸኣ ሰለብሬት ንገብር ኣሎና። ነምልኸካ ንሕጎስ፣ እግዚኣብሔር። እታ ትመጽእ ዘላ ጽባሕ ድማ ብእምነት ንስኻ ክትውስኸና፣ ብኣ ድማ ክንሕጎስ ባህ ክብለና እዩ እሞ፣ እግዚኣብሔር፣ ኣብ ልዕሊ ኩሉ ትገዝእ፣ ኩሉ ብትሕቲ ቁጽጽርካ ዝኾነ ኣምላኽ ስለ ዝኾንካ፣ እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ኣሎና። ጎይታ ክብሪ ተመስገን፣ ዘይትፍለየና ኣምላኽ፣ ምሳና ዘለኻ ኣምላኽ፣ ብኣኻ ኢና ንኹሉ ሰጊርናዮ፣ ብኣኻ ኢና ዘለና። እግዚኣብሔር፣ ብኣኻ ኢና ድማ፣ ኦ ኣምላኽ፣ ነቲ ክብጻሕ ዘለዎ ኩሉ ንበጽሖ እሞ፣ ብኣኻ ባህ ይብለና ኣሎ። ኩሉ ክብሪ ድማ ንኣኻ ንበካ ኣሎና። እንኳዕ ንስኻ ኣምላኽና ኾንካ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ተባሂልካ እተሰመኻ፣ ኣምላኽ ኣቦ ጎይታና የሱስ ክርስቶስ ተባሂልካ እተሰመኻ፣ ንኣና ድማ ኣምላኽና ክትከውን ዘይነዓቕካና ኣምላኽና ስለ ዝኾንካ፣ ኩሉ ክብሪ ንኣኻ ንበካ ኣሎና። ኣሜን። በቲ እተሰውአ መስዋእቲ ወድኻ የሱስ ክርስቶስ ተቐቢልካ፣ ውሉድካ ጌርካና፣ ሓጢኣትና ካባና ወሲድካዮ፣ ክዳን ብጽእናን ክዳን ጽድቅን ኣልቢስካና፣ ገንዘብካን ጥሪትካን ካህናትካን ጌርካና ኢኻ እሞ፣ ኩሉ ክብሪ እግዚኣብሔር ንኣኻ ንበካ። ጸብጺብና ዘይንውድኦ ግብሪ፣ ሰናይ ግብሪ፣ ደግነት ናትካ ርኢኻና ኢኻ እሞ፣ ኣምላኽና ስለ ኩሉ ደግነትካ ነኽብረካ ኣሎና። ኣሜን። ጎይታ ተመስገን። ተመስገን ስለ ዝሃብካና ሓይሊ። ተመስገን ስለ ዝሃብካና ጥዕና። ተመስገን ስለ ዝሃብካና ዕድመ። ተመስገን ስለ ዝገበርካልና ኩሉ ሰናይ። ክብሪ ኩሉ ንኣኻ ንበካ ኣሎና። ጎይታ ክብሪ ተመስገን። ብስም የሱስ። ኣሜን። ክብሪ ንእግዚኣብሔር ይኹን። ከመይ ቀኒኹም? ኣምላኽ ይመስገን፣ ኩልኻትኩም እንኳዕ ደሓን መጻእኩም። እግዚኣብሔር እዛ መዓልቲ እዚኣ ኸኣ ወሲኹና፣ በዛ መዓልቲ እዚኣ ኸኣ ቃሉ ክንሰምዕ፣ ድምፁ ክንሰምዕ ስለ ዝኾነልና፣ ኣብ ቤት ኣምላኽ ክንርከብ ስለ ዝኾነልና፣ ክብሪ ኩሉ ንኣምላኽ ይኹን። ጽባሕ ታንክስጊቪንግ እዩ፣ ናይ ምስጋና መዓልቲ ኢሎም ወሲኖሞ እዞም ዓዲ። ብዙሕ ጽቡቕ ነገር ኣለዎም ከምኡታት ዝመስል እሞ፣ ንሕና ድማ እዛ መዓልቲ ናይ ምስጋና ንኣምላኽ እነመስግነላ፣ ኮፍ ኢልና ሕስብ እነብለላ እሞ ኣምላኽ ዝገበረልና እንጽብጽበላ። ጽቡቕ ዝገበሩልና ሰባት እውን እንሓስበሉ፣ ኣብ ሽግርና ዝተረኸቡ ደገፍ ዝኾኑና ኣሕዋት እውን፣ ኣሓት፣ ቤተሰብ፣ ኣቦ፣ ኣደ፣ ሓው፣ ውሉድ፣ ሓብቲ ዘኪርና፣ ስለቲ ዝኾነ ነገር ኩሉ ስለ ዝተገብረ እግዚኣብሔር ዝገበሮ ኣምላኽ እነመስግነሉን ነቶም ዝግብኦም ከኣ እነመስግነሉን ግዜ ኣምላኽ ሂብና ኣሎ፣ ንጠቐመሉ። It's a good chance። ንሰባት ዝገበሩልካ ጽቡቕ፣ ነቦኻ፣ ነዴኻ፣ ንሓውኻ፣ ንሓፍትኻ፣ ንቤተሰብካ፣ ንዘመድካ፣ ንዓርክኻ፣ ንመሓዛኻ፣ ንሓውኻ ብጎይታ፣ ንሓብትኻ፣ ነቶም ብጎይታ ኣብቲ ህይወትካ ሮል እግዚኣብሔር ኣብቲ ህይወትካ ክጻወቱ ጽቡቕ ጸወታ፣ ጽቡቕ ግብሪ ክገብሩ እግዚኣብሔር ዝተጠቕመሎም ሰባት፣ ንሕና በቲ ባህልና ብዙሕ ግዜ ምስ ተገብረ ከም ተገብረ ሱቕ ኢልና ኢና ንሓልፍ። ምልስ ኢልና ደው ኢልና የቐንየልና፣ እግዚኣብሔር ይባርኽካ ናይ ምባል ልምዲ ብዙሕ የብልናን። እዚኦም ጽቡቕ መዓልቲ ከምኣ ገይሮምልና ኣለዉ እሞ፣ ኣብቲ ዓድና እውን ምስ ከድና ትልመድ ጽብቕቲ ትውረስ ባህሊ እያ ማለት እዩ። ስለዚ መዓልቲ ከምዚ ምስ ገበሩልካስ ከይፈተኻ ምስ ተኣከብካ ንሓድሕድካ ትመሳግነሉ፣ ሰባት እውን ዘኪርካ መን ኣሎ ከመስግኖ ዘለኒ ጽቡቕ ዝገበረ ኢልና እውን ዘኪርና እነመስግነሉ ግዜ ይኾነልና ማለት እዩ። ሰብኣይ ንሰበይቱ ምንም ነገር ኢልዋ ዘይፈልጥ፣ ዋ እዚኣስ መዓልቲ ምስጋና እያ፣ እንታይ ደኣ ክብላ እየ ኢሉ ይሓስብ። ሰበይቱ እውን ንሰብኣያ፣ ኣቦ ንውሉዱ፣ ውሉድ ንወላዲኡ፣ ጽቡቕ ባህሊ እዩ። ስለዚ ንሕሰብ፣ ጽባሕ ንመን ቴንኪዩ ክብሎ እየ ኢልናስ ንሕሰብ። እግዚኣብሔር ብኦም ተጠቒሙ ኣብ ህይወትና ዝገበሮ ነገር ሓሲብና፣ ወለድና እውን ዘዕበዩና፣ ኣሕዋትና ምሳና ዝደገፉና፣ ንኹላቶም ዘኪርና፣ ኣምላኽ ከምቲ ዝሃበና እንተደሊና ብቴክስት፣ እንተደሊና ደዊልና፣ እንተደሊና ብኣካል ረኺብና፣ ብዝኾነ ይኹን መገዲ የቐንየለይ፣ እግዚኣብሔር ይባርኽካ ኢልና ከነመስግኖም ይግባእ እዩ። እግዚኣብሔር ይሓግዘና። ኣሜን። ቃል ኣምላኽ ከኣ ከምኡ እዩ ዝብለና። ኣብ ሮሜ ከነንብብ ከለና፣ ክብሪ ንዝግብኦ ክብሪ፣ ግብሪ ንዝግብኦ ግብሪ፣ ተጎ ኢልዎ ኣሎ። ተጎ ንዝግብኦ ተጎ፣ ምስጋና ንዝግብኦ ምስጋና፣ ኩሉ ከከምቲ ዝግብኦ ጌርና ክንህብ ከም ዘሎና ቃል ኣምላኽ ምሂሩና ኣሎ። ስለዚ ንሕና ምንም ዕድል ኣይረኸብናን፣ እንተጽኒሕና ገለ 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 ሽዑ ሕጂ ዕድል ተረኺባ ኢልና በዛ መዓልቲ እዚኣ ማለት እዩ፣ ጽባሕ፣ ዋላ ሎሚ ምሸት፣ ዋላ ድሕሪ ጽባሕ እውን እንተኾነ፣ ኩሉ ግዜ ናይ ምስጋና መዓልቲ ክኸውን እዩ ዝግብኦ። ንሕና ከም ደቂ ጎይታ ከምኡ ኢና ክንከውን ዝግብኣና፣ መመስገንቲ፣ ብኹሉ መማሰውቲ ኩኑ። ትገብርዎ ዘበለ ብስም ጎይታናን መድሓኒናን የሱስ ክርስቶስ እንታይ ግበርዎ፣ ብኡ ኸኣ ንእግዚኣብሔር ኣቦ ኣመስግንዎ ስለ ዝብል፣ ኩሉ ግዜ ንእግዚኣብሔር ኣቦ እነመስግን፣ መማሰውቲ ኩኑ ትብል ቃል ኣላ። መማሰውቲ ኣንጻር ናይ መጉረምረምቲ እያ። መጉረምረምቲ ኣንጻሮም መማሰውቲ። እዚኦም መማሰውቲ እዮም፣ እዚኦም መጉረምረምቲ እዮም ይበሃል። ደቂ እስራኤል ብምንታይ እዮም ዝፍለጡ? ብመጉረምረምቲ። ዝኾነ ስጋ ብሉ፣ ስጋ እንተሃቦም መጉረምርሙ፣ ሕምባሻ ብሉ፣ ጠሚና ብሉ፣ ሕምባሻ ምስ በልዑ የጉረምርሙ፣ ማይ ጠሚና ብሉ፣ ካብ ከውሒ ማይ ምስ ሰተዩ የጉረምርሙ። ኩሉ እዩ ዘጉረምርሞም፣ ዘጉረምርሙ ጥራይ ነይሮም። ኩሉ ከዓ ዘጉረምርሞም ከዓ ብዛዕባ ከብዶም ጥራይ እዮም ከዓ ዘጉረምርሙ ነይሮም። ንበይኑ ዓይነት ኢኻ ማለት እዩ። ብኸማ እናበሉ እናጉረምረሙ ከዓ ኣብ በረኻ ተሪፎም ኩሎም ከነኣን ከይበጽሑ ማለት እዩ። ስለዚ፣ እቶም ሓደ ወገን ከዓ መማሰውቲ ከዓ ኣለዉ፣ መማሰዊ ሰብ ኣሎ። ንእሽተይ ጌርካሉ፣ ዓቢ ጌርካሉ፣ ንእሽተይ ረኺቡ፣ ዓቢ ረኺቡ፣ መሊኡሉ፣ ኣይመሊኡሉ፣ መማሰዊ ሰብ ኣሎ። ክብሪ ንኣምላኽ ይኹን ዝብል። ሓንቲ ሰበይቲ ኣለዋ ኣብዚ ዓዲ፣ ክረኽበን ከለኹ እቲ ዘረብአንሲ ብጣዕሚ ዝትንክፈኒ። ቤተ ክርስቲያን ናብዚ ዝመጻ ኣይኮናን። ግን ክረኽበን ከለኹ ኣምላኽ ይመስገን ክብላ ከለዋስ ኣብ ልብኻ እቲ ክብልኦ ከለዋ። ምንም ኮምፕሌን፣ ብርከይ፣ ሕቖይ፣ ገለ፣ ዋ፣ እንታይ ደኣ እርጋን እንድዩ፣ ክብሪ ንኣምላኽ ይኹን። እዚኣ ኢለን ዘጉረምርማላስ ነታ ምጉርምራምሲ ኣጸግዕ ኣቢለንሲ ናብ ምስጋና ዝኣትዋ ሰበይቲ ኣጋጢመናኒ ኣለዋ። ክብሪ ንኣምላኽ ይኹን። ስለዚ መማሰውቲ ሰባት ኣለዉ። ብዝኾነ ይኹን ነገር ኩነታቶም ብዘየገድስ ነቲ ዘለውዎ ኩነታት ሓሊፎም፣ ንኣምላኽ ክርእይዎ ዝኽእሉ፣ ንኣምላኽ እቲ ሓይሉን እቲ ምሕረቱን እቲ ፍቕሩን ዝርእዩ ሰባት ኣለዉ እሞ ከምኡ ይግበረና። ኣሜን። መማሰውቲ ይግበረና። ካብ መጉረምረምቲ ገሊኦም ከኣ ዝገበርካ እንተገበርካ፣ ዝኳዓትካ ጉድጓድ ተኳዓትካ፣ ዝሃብካ እንተሃብካ እንታይ ዶ ጌርካለይ ኢኻ ጥራይ እዩ ዝመጽእ ብድሕሪኡ ማለት እዩ። ብፍላይ ንሕና ተመኪርና ኣለና፣ ብዓድና ብሓገዝ ገለ ተለሚንና ንዓዲ ንሕግዝ፣ ሰብ ነምጽኦም ናብዚ ገለ ምስ በልና፣ እህ በል ትበልካ፣ እንታይ ዶ ጌርካለይ ኢኻ? እብሉኻ ኣብ መወዳእታ ማለት እዩ። እንታይ ዶ ጌርካለይ ኢኻ? እንታይ ዶ ወሲኽካኒ ኢኻ? ዝበሃል ንሰምዕ ኢና ማለት እዩ። ግን ካብኡ የውጻና። ኣሜን። ዋላ እታ ንእሽተይ ዋላ ትኹንስ፣ I don't deserve it። ኣይግብኣንን እኮ እዩ ንብል ዓይነት ሰባት። Thank you so much። የቐንየለይ። እግዚኣብሔር ይባርኽካ እንብል ሰባት ክንከውን እዩ እግዚኣብሔር ዝደልየና እሞ፣ ነታ ነብስኹም ድሕሪ ደጊምስ መማሰዊት ኩኒ በልዋ። መማሰዊት ኩኒ። ከተመኽኒ እንተደሊኻ ከተጉረምርም ብዙሕ እዩ ዝመጸካ። ሰይጣን ከኣኒ ከረጺቱ ሒዙ መጺኡ ሻዕ ኣይመጸካ ምጉርምራም ኣሰክም ኣሎ መሊኡ ብለካ በካ ማለት እዩ። ምስጋና እንተጀሚርካ ከኣ ይፍልፍል እዩ ማለት እዩ። ስለዚ እዩ ኣብ መዝሙር ዳዊት 103፣ "ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ። ነፍሰይ ንእግዚኣብሔር ባርኺ፣ ነቲ እተገብረልኪ ሰናይ ኩሉ ኸኣ ኣይትረስዒ" ኢሉ። ንሱ ኣበሳኺ ሓዲግልኪ እዩ። ንሱ ካብ ጥፍኣት ተበጅኪ እዩ። ንሱ ካብ ሕማምኪ ፈዊስኪ እዩ። ንንእስነትኪ እግዚኣብሔር ከም ንስሪ ሓዲስዎ እዩ እናበለ እናጸብጸበ ይነግራ ነታ ነብሱ። ስለዚ ነብሰይ ንእግዚኣብሔር እንታይ ግበርዮ? ኣመስግንዮ ኢሉ ንነብሱ ይዛረባ እሞ ከምኡ ክንገብር እግዚኣብሔር ይርድኣና። ኣምላኽ እሙን እዩ። ኣብ ግብረ ሃዋርያት ኣብቲ በጺሕናዮ ዘለና፣ ከነንብብ ኢና። ካብኡ ኸዓ፣ እንታይ ከም ዝብለና ጎይታ በዚ መዓልቲ እዚ ክንሰምዕ ኢና። ካብ ጥቕሲ 1 ጀሚረ ስጋዕ ጥቕሲ 12 ከንብቦ። ወቴዎፍሎስ ብዛዕባ እቲ የሱስ ክገብሮን ክምህሮን ዝጀመረሉ ኩሉ ቀዳማይ ዛንታ ጽሒፈልካ ኣለኹ። ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም፣ ድሕሪ ስቅያቱ 40 መዓልቲ እናተራእዮምን ብዛዕባ መንግስቲ ኣምላኽ ከኣ እናነገሮምን ብብዙሕ መፈለጥታ ህያው ምዃኑ ርእሱ ከም ዘርኣዮምን ጽሒፈልካ ኣለኹ። ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ኻባይ ዝሰማዕኩምዎ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም። 6፣ ሽዑ ተኣኪቦም ከለዉ ጎይታ፣ "በዚ ወርሓት እዚ ዶ ንእስራኤል መንግስቲ ኸተቕንዕ ኢኻ?" ኢሎም ሓተትዎ። ንሱ ኸኣ፣ "ኣቦ ብስልጣኑ ዝመደቦ ዘመኑን ግዜኡን ክትፈልጡ ናታትኩም ኣይኮነን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም" በሎም። እዚ ምስ በለ ድማ እናረኣይዎ ዓረገ። ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ፣ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ "ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኤኹምዎ፣ ከምኡ ገይሩ ኸኣ ክመጽእ እዩ" በልዎም። ሽዑ ደብረ ዘይቲ ካብ ዝበሃል ንየሩሳሌም ከኣ መገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ ኢሉ እቲ ቃል ኣምላኽ ይነግረና። ሎም መዓልቲ እንሪኦ እቲ ኣብ ጥቕሲ 4 ጀሚሩ ዘሎ፣ ምሳታቶም ብሓንሳእ ከሎ ኸኣ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም እሞ፣ ነቲ ኻባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወጹ ኣዘዞም ዝብል ጥቕሲ 8 ውርድ ኢልና እንተንቢብናዮ፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ይሁዳን፣ ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ መሰኻክር ክትኮኑኒ ኢኹም በሎም ዝብለና ንዓኣ ኢና ሎሚ ኣብታ ሳልሰይቲ ሓይሊ ዝብል ኣርእስቲ ሒዝናያ ዘለና ኣብኣ ኢና ክንርኢ ማለት እዩ። ስለዚ ጎይታናን መድሓኒናን የሱስ ክርስቶስ ድሕሪ ትንሳኤኡ ን40 መዓልቲ ህያው ምዃኑ ምስ ኣረጋገጸሎም፣ ቅድሚ ዕርገቱ ሓይሊ ካብ ላዕሊ ክሳዕ ዝለብሱ ካብ የሩሳሌም ከይወጹ እዩ ተላቢዎም ዓሪጉ። ሃዋርያት ህያው ምዃኑ ንሞት ስዒሩ ከም ዝተንስአ ምስ ሰምዑ፣ ምስ ረኣዩ፣ ልቦም ብትብዓትን ሓጎስን እዩ መሊኡ። እዛ ቀዲምና ተዛሪብናሉ ኣለና። ተስፍኦም፣ ህይወቶም ዝሃብዎ፣ ዝተወከልዎ፣ ነታ ትመጽእ መንግስቲ ከቕንዓ እዩ እሞ፣ ንእስራኤል ሰላም ከምጽእ ንጉስ ክኸውን እዩ፣ ንሕና ድማ ምስኡ ኮይንና ክንነግስ ኢና ዝብል ሓሳብ ነይርዎም። ንእስራኤል ምድሓን ዘምጽእ ንሱ ኢሎም፣ ኩሉ ህይወቶም፣ ዝነበሮም ስራሕ ገዲፎም፣ ዝነበሮም ንብረት ገዲፎም፣ ቤተሰቦም ገዲፎም፣ ንኹሉ ራሕሪሖም፣ ኩሉ ህይወቶም ሂቦም እዮም ደድሕሪኡ ዝኸዱ ነይሮም። ደድሕሪኡ ክኸዱ ከለዉ፣ ኣብ ዝሓደሮ ይሓድሩ፣ ኣብ ዝወዓሎ ይውዕሉ። ወኻሩ ጉድጓድ ኣለወን፣ ኣዕዋፍ ድማ ዝዓርፋሉ ጎጆ ኣለወን። ወዲ ሰብ ግና ዘጽልለሉ፣ ርእሱ ዘጽልለላ ቦታ እኳ የብሉን፣ ሆምለስ እዩ። ኣብ ዝመሰዮ ዝሓድር፣ ስቕ ኢሉ ዝኸይድ ኢሎም። ንሳቶም ግን ንዕኡ ንሱ እዩ እቲ መሲህ ኢሎም ኩሉ ህይወቶም ሂቦም፣ ኣብ ዝሓደሮ እናሓደሩ፣ ኣብ ዝኣተዎ እናኣተዉ፣ ዝሃቦም እናተቐለቡ እዮም ደድሕሪኡ ዝኸዱ ነይሮም። ምሉእ ተስፍኦም ነታ መንግስቲ ከምጽኣ፣ ንመንግስቲ እስራኤል ክመልሳ፣ ምድሓን እስራኤል ከምጽእ ኢሎም ዝጽበይዎ ዝነበሩ እዩ። እናረኣይዎ ግን ድሕሪ 3 ዓመትን ፈረቓን ኣብ ኢድ ዓመጽቲ ኣትዩሲ ክመውት ከሎ፣ ኣብ ኢድ ዓመጽቲ ኣትዩ ክቕጥቀጥን ክዋረድን ክጽረፍን ኣብ ገጹ ጡፍ ክበሃለሉን ብበትሪ ክውቃዕን ኩሉ ሓሳረ መከራ ክጸግብን ኣብ መወዳእታ ኸዓ ክመውትን ምስ ረኣይዎ ግን ተስፍኦም ኩሉ ምስቲ ሞት ናይ የሱስ ክርስቶስ ከም ዝሞተ፣ ምንም ተስፋ ከም ዘይብሎም፣ 3 ዓመትን ፈረቓን ዌስት ጌርናዮ፣ ግዜና ብኾንቱ ኣጥፊእናዮ ኢሎም ነናብ መገዶም ከም ዝዘንበሉ፣ ነናብ ቦትኦም ከም ተመልሱ ኢና ንርኢ። ድሕሪኡ ግን ጎይታናን መድሓኒናን የሱስ ክርስቶስ ሞት ሒዙ ኣጽኒዑ ክሕዞ ከም ዘይከኣለ፣ ንሞት ስዒሩ ምስ ተንስአ፣ ምስ ተገለጸሎም ግና እቲ ተስፍኦም ከም ተበራበረ፣ ህይወቶም ከም ተሓደሰ፣ ተስፍኦም ከም ተሓደሰ ብጣዕሚ እዮም ተሓጒሶም ማለት እዩ። ብምርኣይ ጎይታ መጀመርያ እኳ ተጠራጢሮም እንተኾኑ፣ ደሓር ግን ምስ ኣረጋገጹ ሓጎሶም ወሰን ዘይብሉ እዩ ነይሩ። ከምኡ እዩ፣ ንሞት ስዒሩ ከም ዝተንስአ ምስ ሰምዑን ምስ ረኣዩን ልቦም ብትብዓትን ብሓጎስን እዩ ተሰራሲሩ። ብኡ ንብኡ እንዳተሓጎሱ ብስራት ትንሳኤኡ ከበስሩ ክኸዱ ድልዋት እዮም ነይሮም። ጎይታ ተሲኡ ኢሎም ንምንጋር ንዓለም ኩላ ከብጽሕዋ፣ በቲ እዋንቲ በቲ ዝረኸብዎ ተስፍኦም ተሓዲሱ፣ ወዲ ኣምላኽ ገጽ ንገጽ ርእዮሞ ሞይቱ ዝነበረ ተስፍኦም ተመሊሱ፣ ናይ የሱስ ክርስቶስ ትንሳኤ ኣረጋጊጾም፣ መንፈሶም ተሰይሩ ዝነበረ ተሓዲሱ፣ ሕጂ ተሓጒሶም ስለ ዘለዉ፣ ብናህሪ ብጉያ ኣብ ኣደባባያት ኣብ ኩሉ እናኸዱ ነቲ ወንጌል ከብጽሕዎ ተለዓዓሉ እዮም ነይሮም። ኣብ ከምዚ ኩነታት ከለዉ እዩ ሕጂ ጎይታ ርእዮሞ ኣረጋጊጾም ከለዉስ፣ ጎይታ ግን ሕጂ ምስ መጸ፣ ምስ ተንስአ፣ ቅድሚ ምዕራጉ እታ ዝበሎም ቃል፣ ካብ የሩሳሌም ከይትወጹ። ንሳቶም ሕጂ እቲ ብስራት ሒዞሞ እዮም፣ እቲ ምስክር ረኺቦሞ እዮም። ብዛዕባ ጎይታ ከይዶም ክነግሩ ድልዋት እዮም። ሓጎስ ኣሎ፣ ምስርሳር ኣሎ፣ ብዓይኖም ዝረኣይዎ ነገር ኣሎ። ከይዶም ክዛረቡ ቅሩባት እዮም። ግን ጎይታ ከይትኸዱ፣ ከይትወጹ። ልክዕ እቲ ዘንበብናዮ፣ እንሆ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ የሩሳሌም ጽንሑ በሎም። ልክዕ ምስቲ ዘለውዎ ኩነታትን እቲ መልእኽትን ዘይቃዶ እዩ ዝመስል፣ ዘይከይድ እዩ ዝመስል። ክወጹ እናተዳለዉ ኺዱ ክበሃሉ እናተቐረቡ ከለዉስ ከይትኸዱ ኮፍ በሉ ክብሎም ከሎ ኢና ንርኢ። ምንም እኳ እዞም ደቂ መዛሙርቲ ዘድሊ ኩሉ ስልጠናን ትምህርትን ካብ ጎይታ መድሓኒና የሱስ ክርስቶስ ን3 ዓመትን ፈረቓን ተዋሂቦም እንተኾኑ፣ ዘድሊ ትሬኒንግ ተዋሂቦም እዮም። ዘድሊ ስልጠና ተዋሂቦም እዮም። 3 ዓመትን ፈረቓን ኮሌጅ ኣትዮም እዮም። ጎይታ ኣብ ዝኸዶ እናኸደ እናሓደረ፣ ሕግታት እናተርጎመ፣ ናይ ብሉይ ኪዳን እናተርጎመ፣ ኩሉ እቲ ዘድሊ ትምህርቲ ምሂርዎም እዩ ጎይታ። ትሬን ገይርዎም እዩ፣ ኣዕጢቕዎም እዩ። ክምህሮም ከሎ ብቓልን ብምህሮን ጥራይ ዘይኮነ፣ እንኮላይ ብግብሪ ይባል። ከይድኩም ኪዱ፣ ገዲፍዎም ኪዱ፣ እስኪ እቲ እተመሃርኩሞ ኪዱ ተመሃሩ፣ ሓይሊ መንፈስ ቅዱስ ከኣ ምሳኹም ክኸይድ እዩ፣ ንኣህዛብ ኪዱ ወንጌል ንገሩ ኢሉ ኣብ ምዕራፍ 10 ወንጌል ማቴዎስ፣ ኣብ ምዕራፍ 12 ሉቃስ ክንሪኦ ንኽእል ኢና። ብኣካል ብኢዶም፣ ከምዚ ትምህርቲ ቤት ኬድካ ምስ ተመሃርካ፣ ደሓር እንታይ ኢኻ ትገብሮ? ነቲ እተመሃርካዮ ሓቂ ምዃኑ ክትሪኦ ኣብ ስራሕካ እንታይ ትገብሮ? ትፍትኖ። ኣብኡ ምስ ፈተንካዮ ኸኣ እቲ እተመሃርካዮ ቲዮሪ ምስቲ ተግባር እንታይ ትገብሮ? ተወሃህዶ እሞ እናለመድካን እናሰልጠንካን ትኸይድ። ብፍልጠት ትፈልጦ ኣለኻ፣ ብተግባር ከኣ ትፈልጦ። ስለዚ ኩሉ ብተግባር ፈሊጥካ ምስ ወዳእካ፣ ብፍልጠት ፈሊጥካ ምስ ወዳእካ እንታይ ትበሃል? ብቑዕ ኢኻ እሞ ኺድ ንስራሕ ትበሃል። ልክዕ ከምኡ እዩ ገይሩ ጎይታ። 3 ዓመትን ፈረቓን ምሂርዎም። ክምህሮም ከሎ ዝበዝሕ ካብቲ ንኹሉ ህዝቢ ዝመሃሮ ንዕኦም ፈልዩ ዝመሃሮም ይበዝሕ። ምሉእ ህይወቱ 3 ዓመትን ፈረቓን ድሕርታ እተጠመቐላ ግዜ ምስ ጸውዖም ንሃዋርያት ዝኣክል ትምህርቲ፣ ዝኣክል ስልጠና፣ ዝኣክል ትሬኒንግ ሂቦም፣ እንደገና ኸኣ ኪዱ እናበለ እናፈነወ፣ ከይዶም ኣጋንንቲ ከውጽኡ፣ ከይዶም ሕሙማት ከሕውዩ፣ ከይዶም ወንጌል ክሰብኩ፣ ዝተፈላለየ ነገራት ክገብሩ፣ እቲ ዝመሃሮም ሓቂ ከም ዝኾነ እናረኣዩ፣ ንሰባት ናብ ኣምላኽ ክመጹ እናሰበኹ ተመኪሮሞ ነይሮም እዮም፣ ሪኦሞ ነይሮም እዮም። ሕጂ ኸኣ የሱስ ተንሲኡ፣ ብትንሳኤ ኸኣ ንየሱስ ሪኦሞ ኣለዉ። ብኹሉ ነገር ክንሪኦም ከለና ድሉዋት፣ ነቲ ክግበር ዝግብኦ ስራሕ፣ ብድሕሪኡ ክኸውን ዘለዎ ምስፋሕ ወንጌል ድሉዋት ከም ዝኾኑ እዩ ዝመስል ዘርእየና ማለት እዩ። ስለዚ ጎይታ ድማ ከምቲ ዝበሎ ተንሲኡ በዒንቶም ሪኦሞ፣ ልቦም እውን በቲ ክውን ሓቂ ይነዶም እንተነበረ፣ ብዘይ ምልኣት መንፈስ ቅዱስ፣ ሓይሊ መንፈስ ቅዱስ ግና ነቲ ብስራት ትንሳኤ ጎይታና ክሳዕ ወሰን ምድሪ ከብጽሕዎ ከም ዘይክእሉ ኣብ ቅድሚ ጎይታ ርግጽ እዩ ነይሩ። ጎይታ ግን እዚ ኩሉ ሂብዎም፣ ብዘይ ምልኣት መንፈስ ቅዱስ፣ ብዘይ ስራሕ መንፈስ ቅዱስ ከብጽሕዎ ከም ዘይክእሉ፣ ኣብ ሓይሊ ሰብ ተወኪሉ፣ ኣብቲ እተዋህበ ትሬኒንግ፣ በቲ ዝፈልጥዎ ብስግኦምን ብኣእምሮኦምን በቲ ዝረኣይዎን ከይዶም ምስክር ኮይኖም ነቲ ወንጌል ኣብ ኩሉ ከብጽሕዎስ ኣብኣቶም ብቕዓት ከም ዘየለ፣ ሙሉኣት ከም ዘይኮኑ ስለ ዝፈለጠ መንፈስ ቅዱስ ክምልኡ፣ ሓይሊ ክምልኡ እሞ ነቲ መልእኽቲ ከብጽሕዎ ከም ዘለዎም ጎይታ ኣዚዙ። እቲ ተስፋ ናይ ኣቦ ክጽበዩ በታ ዝዓረገላ መዓልቲ ጥራይ ዘይኮነ ኣቐዲሙ እውን ደጋጊሙ ኣዚዝዎም ነይሩ እዩ። ብዘይ ሓይሊ መንፈስ ቅዱስ፣ ብዘይ ቅብኣት መንፈስ ቅዱስ፣ ብዘይ ምልኣት መንፈስ ቅዱስ እቲ ናይ ጎይታ ዕዮ ክግበር ኣይከኣልን እዩ። ብስጋ ኣይውዳእን እዩ፣ ኣይብጻሕን እዩ። ኣቐዲሙ ጎይታናን መድሓኒናን የሱስ ክርስቶስ ሓይሊ ክለብሱ ከም ዘለዎም፣ ተስፋ ኣቦ ክጽበዩ ከም ዘለዎም፣ ቅድሚ እዛ ትንሳኤኡ ዝበሎም፣ ቅድሚ ዕርገቱ ዝበሎም፣ ድሕሪ ትንሳኤኡ እሳ ጥራይ ዘይኮነ ደጋጊሙ ኣቐዲሙ ይብሎም ከም ዝነበረ ኣብ ቃል ኣምላኽ ንረክብ። ኣብ ወንጌል ዮሃንስ ምዕራፍ 15 ካብ 26 ስጋዕ 27 እንተርኢና፣ እቲ ኣነ ካብ ኣቦ ዝሰደልኩም መጸናንዒ፣ ካብ ኣቦ ዝመጽእ መንፈስ ሓቂ ምስ መጸ ግና፣ ንሱ ክምስክረለይ እዩ። ንስኻትኩም እውን ካብ መጀመርታ ምሳይ ነርኩም ኢኹም እሞ ክትምስክሩለይ ኢኹም። ስለዚ በይኖም ከይዶም ዝምስክርዎ ነገር ከም ዘይኮነ፣ መንፈስ ቅዱስ ከም ዘድልዮም፣ እቲ መንፈስ ምስኦም ኮይኑ ከም ዝምስክር ከም ዝወፅእ ኣቐዲሙ ብመንፈስ ቅዱስ ክምልኡ፣ ኣነ እንተኸድኩ ይሕሸኩም፣ ብመንፈስ ቅዱስ ክትምልኡ ኢኹም። ንሱ ኸዓ ብዛዕባይ ክምስክር እዩ። ንሱ ኸዓ ከኽብረኒ እዩ። ንሱ ከም ዝረአ ክገብረኒ እዩ። ንሱ ሓይሊ ክህበኩም እዩ። እቲ መንፈስ ምስ መጸ ዝገብሮ ፍሉይ ነገር ከም ዘሎ ብቃል ኣምላኽ ይነግረና። ኣብ 16 እውን ወንጌል ዮሃንስ ደጊሙ፣ ግና ኸ እንተኸድኩ ከም ዝሕሸኩም ሓቂ ነግረኩም ኣለኹ። ኣነ እንተዘይከድኩ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ። ብምኻዱ ብድሕሪኡ ዝኸውን፣ የሱስ ክርስቶስ ኣብዛ ምድሪ እዚኣ ከሎ መንፈስ ቅዱስ ኣብ ልዕሊ ኩሉ ሰብ ክወርድ፣ እቲ ዕላማ ኣምላኽ ከምኡ ከም ዘይነበረ፣ ጎይታ ክኸይድ ስርሑ ወዲኡ፣ ድሕሪ ስራሕ ናይ ጎይታ ከዓ መንፈስ ቅዱስ ኣብዛ ዓለም መጺኡ ስርሑ ክሰርሕ፣ ኣብቲ ናይ መወዳእታ ግዜ፣ ኣብቲ ናይ መወዳእታ ሰዓት፣ ኣብቲ ናይ መወዳእታ ናይ ዓለም ትጥቕለለሉ ዘመን፣ ንሕና ዘለናዮ ዘመን ናይ መወዳእታ ግዜ እዩ ዝበሃል። ብድሕሬና ካልእ ዘመን የለን። ብድሕሬና ዝመጽእ ዘመን ናይ 1000 ዓመት መንግስቲ እዩ። ብድሕሬና ዝመጽእ ዘመን ክርስቶስ ካብ ስልጣኑ፣ ብኽብሪ ስልጣኑ ብሰማይ መጺኡ ኣብ ምድሪ ዝገዝኣሉ ናይ መወዳእታ ዓለም እዩ። ንሕና ናይ መወዳእታ ጀነሬሽን ኢና። ናይ መወዳእታ ወለዶ ኢና። ስለዚ እቲ ናይ መወዳእታ ግዜ ዝበሃል ካበይ ጀሚሩ እዩ? ካብ መንፈስ ቅዱስ ዝወረደሉ ግዜ ጀሚሩ ክሳዕ መንፈስ ቅዱስ ተጠቕሊሉ ቤተ ክርስቲያን ሒዙ ናብ ጎይታ ዝኸደሉ፣ ጎይታ ዝምለሰሉ፣ ኣብ ኣየር እንራኸበሉ፣ ክሳዕ ሽዑ ዘሎ ግዜ እንታይ ተባሂሉ ይጽዋዕ? ናይ መወዳእታ ዘመን። We are the last generation. ንሕና እቲ መወዳእታ ዘሎ ወለዶ ኢና። ኣብ መወዳእታ ዘሎ ወለዶ፣ ብድሕሬና ካልእ ወለዶ ኣይመጽእን እዩ። ካልእ ስርዓት፣ ካልእ መንግስቲ የለን። ብድሕሬና ዝመጽእ ምጽኣት ጎይታ ጥራይ እዩ ማለት እዩ። ስለዚ ጎይታ ወዲኡ ስርሑ ምስ ከደ ናይ መንፈስ ቅዱስ ስራሕ ከም ዝህሉ ኸዓ፣ ኣነ እንተኸድኩ ይሕሸኩም፣ ኣነ ምስ ከድኩ እቲ መንፈስ ቅዱስ ክመጽእ እዩ። እቲ ዕዮ መንፈስ ቅዱስ ክገብሮ ዘለዎ ኸዓ ምሳኻትኩም ኮይኑ ክገብር እዩ ኢሉ ተስፋ ሂብዎም ጸኒሑ ነይሩ እዩ ኣቐዲሙ ማለት እዩ። ኣብ ወንጌል ዮሃንስ ምዕራፍ 15 ርኢናዮ። ወንጌል ዮሃንስ ምዕራፍ 16፣ ኣብ ሉቃስ ምዕራፍ 11፣ ኣብ ሉቃስ ምዕራፍ 24፣ ኣብ ወንጌል ዮሃንስ ምዕራፍ 7፣ ኣብ ወንጌል ዮሃንስ ምዕራፍ 14 ኣቐዲሙ መንፈስ ቅዱስ መጺኡ እቲ ምስክር ከም ዝገብሮ፣ ከም ዝሰርሖ ተዛሪቡ ነይሩ እዩ። እዞም ደቂ መዛሙርቲ ጎይታ ኣቐዲሞም ስራሕን ሓይሊ መንፈስ ቅዱስን ኣብ ህይወቶም ሪኦሞን ጥዒሞሞን ተለማሚዶሞን ነይሮም እዮም። ኣቐዲሙ ኸዓ ኣርእይዎም ነይሩ እዩ። ኣብ ማቴዎስ 10ይ ምዕራፍ ክልእኮም ከሎ፣ "ኪዱ ስበኹ፣ ወንጌል ንገሩ" ከሎ፣ ክልእኮም ከሎ በይኖም ኣይለኣኾምን። "እንታይ ከም ትብሉ ኣይትጨነቑ" ኢልዎም። "ኣብ ቅድሚ ሰባት ምስ በጻሕኩም እንታይ ከም ትብሉ ኣይትጨነቑ፣ እቲ መንፈስ ባዕሉ ምሳኻትኩም ክወጽእ እዩ እሞ፣ እቲ ዝበሃል ኣብ ኣፍኩም ክገብረልኩም እዩ። ኪዱ ሕሙማት ኣሕውዩ፣ ድኑሳት ኣሕውዩ፣ ኣጋንንቲ ኣውጽኡ፣ ረኣይዎ ኪዱ። እቲ ዝኸውን ዳሕራይ ትገብርዎስ ሕጂ ረኣይዎ ኢኹም፣ ተለማመድዎ፣ ፈርስት ሃንድ ረኣይዎ" ከሎ ሜንቶር እናገበሮም እናመርሖም ከም ዝለኣኾም ንርኢ። ኣብ ወንጌል ማቴዎስ ምዕራፍ 10 ካብ ጥቕሲ 1 ጀሚርና ብምሉኡ እቲ ምዕራፍ ተርኢናዮ፣ ክልእኮም ከሎ ኢና እንታይ ክገብሩ ከም ዘለዎም ክኸዱ ከለዉ ኣብኡ ዘርዚሩ ብምሉኡ ነጊርዎም ኣሎ። ኣብ ጥቕሲ 20 ምስ በጻሕና እንተርኢናዮ፣ መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ ኢሉ። እቲ መንፈስ ቅዱስ ሽዑ እውን እንተኾነ ተለማሚዶሞ ኣለዉ። ወፂኦም ወንጌል ክሰብኩ ክኸዱ ከሎስ መንፈስ እግዚኣብሔር ክትል እናበለ ኣብ ህይወቶም እናመፀ፣ ኣብ ኣእምሮኦም እናመፀ፣ ሓሳብ ቃል እናሃበ እናመርሖም ነቲ ወንጌል ክነግርዎ ከም ዝገበረ፣ ኣብ ማእከሎም መንፈስ እግዚኣብሔር እናመፀ ኣጋንንቲ ክወፁ ከም ዝጀመሩ፣ ሕሙማት ክሓውዩ ከም ዝጀመሩ፣ ሓንካሳት ክትንስኡ ከም ዝጀመሩ። ሓደ ግዜ እኳ እንታይ ኢሎሞ ንጎይታ፣ ከይድና ክንምህር ከለና ሲ ሓደ ሰብኣይ ሲ በቃ ብስምካ ሲ ኣጋንንቲ ከውፅእ ረኺብናዮ እሞ ከልኪልናዮ። ንዓኻስ ኣይትፍቀደልካን እያ ኢሎሞ። እዚኣ ንዓና ጥራይ እያ ተዋሂባና ኢሎም ከልኪሎሞ። ከልኪልናዮ ኢሎም። መን ከልክልዎ ኢልኩም? ምሳይ ዘይቀናቐን ዘበለ ኩሉ መጻርርትና ኣይኮነን፣ ምሳና እዩ ዘይቀናቐነና። ስለዚ ከውፅኡ ክእሉ እዮም ኢልዎም ማለት ብስሙ ኣጋንንቲ ከውፅኡ ክእሉ እዮም። ስለዚ ሽዑ ከይዶም መንፈስ ቅዱስ ተመሊኦም ሓይልታት ተዓጢቖም እቲ ኣገልግሎት ወንጌል ከም ዝገበሩ ኣብ ሉቃስ ምዕራፍ 12 ጥቕሲ 12 እውን ናብ ኣባይቲ ጸሎት ናብ መኳንንትን ገዛእትን እንተወሰድኹም በታ ሰዓት እቲኣ እንታይ ምዝራብ ከም ዝግባእ መንፈስ ቅዱስ ክምህረኩም እዩ እሞ ከመይ ወይስ እንታይ ከም እትመልሱ ወይ እንታይ ከም እትብሉ ኣይትጨነቑ። ኣብ ቅድሚ መኳንንትን ፈረድትን ምስ ኣቕረብኹም እኳ እንታይ ከም ትብሉ ኣይትጨነቑ፣ መንፈስ ቅዱስ ክመጽእ እዩ። ሓደ እኳ ክምግቶም ክረትዖም ዘይክእል ሓይሊ ከም ዝወርዶም። እንተ ደኣ ንዝክር ኮይንና፣ እስጢፋኖስ እናተጨፍጨፈ ከሎ፣ ክርእይዎ ከሎ ክምግትዎ ዘይክእሉ ይምጽኡ። ካብ ብሉያት ኪዳን ኣትሒዙ ናይ ሙሴ ታሪኽ ኣምጺኡ ኩሉ እቲ ዛንታ ክነግሮም ምስ ጀመረስ ልቦም ክነዶም፣ ልቦም ክነዶም፣ ነቲ ቃል ኣምላኽ ክጻረርዎ፣ ልቦም ክጻረር ጀሚሩ። ደሓር ክርእይዎ ከለዉ ግን ልክዕ ከም መልኣኽ ገጹን የብርህ ከም ዝነበረ፣ ነቲ ዝብሎሲ ክረትዕዎ ዘይክእሉ፣ እቲ ዝብሎስ ኣብ ውሽጦም እናኣተወ ይረትዖም ከም ዝነበረ፣ እቲ ቃል ጦብላሕ ይብል ኣብቲ ልቦም። ንሳቶም ክጻረርዎ፣ እቲ ሓቂ ግን ክመጽእ ካብ ኣፍ እስጢፋኖስ ብቅብኣት መንፈስ ቅዱስ ተሰንዩ ኣብቲ ልቦም ቡም ክብል፣ ንሳቶም እምቢ ክብሉ፣ ኣብቲ ልቦም እቲ ቃል ኣምላኽ ዝብሎ ቃሉ ክብልዎ ዘይክእሉ ሓቂ ክዛረብ ጀሚሩ። ከመይ ኢሉ እንተኢልና፣ መንፈስ ቅዱስ ከምታ ዝበላ፣ ኣብ ቅድሚ ተጻረርትኹም፣ ኣብ ቅድሚ መኳንንቲ ምስ ክትሕተቱ ከለኹም ሲ፣ መንፈስ ኣቦኹም ክመጽእ እዩ እሞ ክምህረኩም እዩ። ንሱ እንታይ ከም ትብሉ ንሱ ክነግረኩም እዩ። ኣብ ኣፍኩም ዘቐምጠልኩም ንሱ እዩ። ትዛረብዎ ሽዑ ናይ መንፈስ ቅዱስ ስለ ዝኾነ ሓይሊ ኣለዎ። ክማጎትዎ ኣይክእሉን እዮም። ስለዚ ከምኡ ኸዓ ከም ዝኾነ ንርኢ። ስለዚ ኣቐዲሙ ጎይታ ክልእኮም ከሎ ሓይሊ መንፈስ ቅዱስ ከም ዘድልዮም፣ ብሓይሊ መንፈስ ቅዱስ ክብርትዑ ክዕጠቑ ከም ዘድልዮም ኣቐዲሙ ኣብቲ ከለማምዶም ከሎ እውን ወፂኦም ተለማሚዶሞን ሪኦሞን ከም ዝነበሩ ኢና ንርኢ። ከምቲ ቅድሚ ሕጂ ዝረኣይዎ ማለት እዩ። ሓይሊ መንፈስ ቅዱስ ሕጂ ድማ ምስኦም ምእንቲ ክሓድርን ሓይሊ ካብ ላዕሊ ምእንቲ ክለብሱን እዩ ካብ የሩሳሌም ከይወፁ እተላበዎ። ካብ የሩሳሌም ከይትወፁ ሓይሊ ክሳዕ እትለብሱ። ኣብ ብሉይ ኪዳን ቅድም መንፈስ ቅዱስ ኣብ ተወሰኑ ሰባት እናመፀ ንህይወቶም የድሕን፣ ሓይሊ ይህቦም ንኣገልግሎት ከም ዝነበረ ንርኢ ኢና። ኣብ ብሉይ ኪዳን ኣብ ኩሉ ሰብ ኣይኮነን መንፈስ ቅዱስ ዝወርድ ነይሩ። ኣብ ተወሰኑ ፍሉያት ሰባት ከም እኒ ኢሳይያስ፣ ከም እኒ ኤርምያስ፣ ከም እኒ ሕዝቅኤል፣ ከም እኒ ዳንኤል፣ ከም እኒ ሙሴ፣ ከም እኒ ዳዊት ዝሓረዮም ዘበለ ነቢያትን ነገስታትን ካህናትን ኣብኣቶም ይመጽእ እሞ ኣይሓድርን ድማ በጺሕዎም ጥራይ እዩ ዝኸይድ ነይሩ። ንሽዑ ነቲ ኣገልግሎት ዝኸውን ይህቦም እሞ ድሕሪኡ ግን የለን። እቲ መንፈስ እግዚኣብሔር ክደልይዎ ከለዉ ይመጽእ። እግዚኣብሔር ኣብ ዝሓረዮም ሰባት ጥራይ መንፈስ ቅዱስ ይግለጽ ነይሩ ኣብ ብሉይ ኪዳን። ኣብ ብሉይ ኪዳን መጽሓፍ ቅዱስ ኣብ ተወሰኑ ሰባት እናመጸ የድሕኖም፣ ሓይሊ ንኣገልግሎት ሂቦም ከም ዝነበረ ይገልጸልና። ኣብዚ ዘመን ሓድሽ ኪዳን ግና ንዝተወሰኑ ሰባት ዘይኮነ ኣብ ልዕሊ ኩሉ ስጋ፣ ማለት ኣብ ልዕሊ ኩሉ ዝኣምን ዘበለ መንፈስ ቅዱስ ከም ዝወርድ ቃል ኣምላኽ ይምስክረልና። ኣብ ልዕሊ ኩሉ እቲ ሊሚቴሽን ብናይ ክርስቶስ መስዋእቲ እንታይ ኮይኑ እዩ? ተሰይሩ እዩ ማለት እዩ። ንተወሰኑ ዝበሃል ኣይኮነን ማለት እዩ። ሕጂ ከምቲ ዮኤል ክንበ ከሎ መንፈሰይ ኣብ ልዕሊ ኩሉ ስጋ እንታይ ክገብረ? ከፍስስ እየ። ኣብ ኣወዳትኩምን ኣብ ኣዋልድኩምን ኣብ ጎራዙን ኣብ ዓበይትን ኣብ ሽማግለታትን ኣብ ኩሎም መንፈሰይ ከፍስስ እየ። ኣጓብዝ ራእይ ክርእዩ እዮም፣ ኣረገውቲ ከዓ ሕልምታት ክሓልሙ እዮም ኢሉ። ትሓልሙ እንተለኹም ኣብ እርጋን በፂሕኩም ማለት እዩ። ራእይታት ትርእዩ እንተለኹም ከዓ ኣጓዝ ኢኹም ዘለኹም ማለት እዩ። ስለዚ ዮኤል ክዛረብ ከሎ ንኣረገውቲ ሕልሚ፣ ትንቢት ንመንእሰያት፣ ራእይ ንመንእሰያት ከም ዝሃበ ይነግረና ማለት እዩ። ኣብ ሓድሽ ኪዳን እዚ ከም ተፈጸመ ንርኢ። መንፈስ እግዚኣብሔር ኣብ ዝኣምን ዘበለ ኣብ ልዕሊ ኩሉ ስጋ ብዘይ ኣድልዎ ከም ዝፈስስ ይነግረና። ኣብ ሓድሽ ኪዳን ኣብ ልዕሊ ኣመንቲ ምውራዱ ጥራይ ዘይኮነ ከዓ ዘገርም ቋሚ ኮይኑ ከም ዝሓድር፣ ንኣገልግሎት ድማ ሓይሊ ከም ዝህብ፣ ከም ዘዕጥቕ እዩ ቃል ኣምላኽ። ሕጂ ግና መንፈስ ቅዱስ ይበጽሓና ኣይኮነን፣ ይሓድር ምሳና። በጺሑና ኣይኮነን ዝኸይድ፣ ይሓድር ምሳና። ከምቲ ናይ ብሉይ ኪዳን ኣይኮነን። መንፈስ ቅዱስ ኣባይ ይሓድር። እስከ ከምኡ በሉ። መንፈስ ቅዱስ ኣባይ ይሓድር። እታ ምሕዳር ተኾይና እንታይ ማለት እያ? ሓደ ለይቲ ይኮነትን። ምሕዳር ተኾይና ሲ ይነብር፣ ኣብኡ ስፍራ ይገብር። ንስኻ ቤት መቕደስ ናይ ኣምላኽ ኢኻ። መንፈስ እግዚኣብሔር ከ ኣባኻ ይሓድር። መንፈስ እግዚኣብሔር ገዲፍካ ኣይከይድን እዩ። ክትከይድ ከለኻ መገዲ ምሳኻ ኣሎ፣ ክትድቅስ ከለኻ መደቀሲኻ ምሳኻ ኣሎ፣ ክትሰርሕ ከለኻ ኣብ ስራሕካ መንፈስ ቅዱስ ምሳኻ ኣሎ። ኣብ ቤተ ክርስቲያን ምስ መጻእካ ጥራይ ኣይኮነን መንፈስ ቅዱስ ዝቀባበለካ። ኣብ ዝኸድካዮ ኩሉ ኣንሊሚትድ ዝኾነ፣ እቲ ሊሚቴሽን ዘይብሉ፣ ኩሉ ግዜ መንፈስ እግዚኣብሔር ምሳኻ ይሓድር። ናይ ሓድሽ ኪዳን ወለዶ ኣብዚ ናይ መወዳእታ the last generation ንሕና መንፈስ እግዚኣብሔር ብጎይታ ምስ ኣመንናስ መንፈስ እግዚኣብሔር ምሳና ይሓድር። ኣነ ናብኡ ክመጽእ እየ ኢሉ ጎይታ። እቲ ማዕጾ ዝኸፍተለይ ኣብኡ ኸ እንታይ ክገብር እየ? ምስኡ ድራር ክድረር እየ። ኣብኡ ክሓድር እየ፣ ምስኡ ክኸውን እየ፣ ካብኡ ይወጽእን እየ። ስለዚ ምሳና ክነብር ከም ዝመጽእ መንፈስ ቅዱስ ኣብ ሓድሽ ኪዳን ቃል ኣምላኽ ይምስክረልና። ኣብ ልዕሊ ኣመንቲ ምውራዱ ጥራይ ዘይኮነ ቋሚ ኮይኑ ከም ዝሓድር፣ ንኣገልግሎት ድማ ሓይሊ ከም ዘዕጥቕ እዩ ቃል ኣምላኽ ዝምስክረልና። እቲ ተስፋ ቅድም ብቕድመ ተኸተል ክንሪኦ ከለና፣ እዚ ናይ ሓድሽ ኪዳን እቲ ተስፋ ብቕድመ ተኸተል መጀመርታ ነቶም ደቂ መዛሙርቲ ጎይታ እዩ። ብኻልኣይ ደረጃ ተኸቲሉ ድማ ንኹሉ ብክርስቶስ ዝኣምን ዘበለ ከም ዝኾነ ነቕልበሉ። መጀመርያ ጎይታ ክዛረቦም ከሎ፣ ዳይሬክት ክዛረቦም ከሎ ነቶም ደቂ መዛሙርቲ፣ ነቶም 11 ሰባት እዩ ተዛሪብዎም። ክዛረቦም ከሎ ንዕኦም ተፈልየ ነገር እዩ ተዛሪብዎም። ሓይሊ ኣባኻትኩም እንታይ ክገብር እዩ? ክወርድ እዩ። ሓይሊ ክሳዕ ትቕበሉ ኸ ከይትወፁ ኢልዎም። ስለዚ ንዓኣቶም ከምኡ ክብሎም ከሎ ንዕኦም ስፐሲፊካሊ ከም ዝበሎም ኣይንረስዕ። ብቕደም ተኸተል መጀመርያ መንፈስ ቅዱስ ዝተቐበሉ ኣለዉ ማለት እዩ። መጀመርታ ተቐበሉ። እዞም 11 ብፍላይ ክዛረብ ከሎ ብዛዕባኦም ፍሉይ ነገር ከም ዘሎ፣ እቶም 12 ማለት እዩ፣ ዳሕራይ ማትያስ ሓዊስካ። እዞም 12 ብዛዕባኦም ፍሉይ ኣጀንዳ እዩ ዘለዎም መጽሓፍ ቅዱስ ማለት እዩ። ንሳቶም ሃዋርያት ተባሂሎም ዝጽውዑ እዮም ማለት እዩ። ምስኦም ዘለዎ ጉዳይ እንድሕር ርኢና መጽሓፍ ቅዱስ ከነንብብ ከለና ኣብ ላዕሊ ኣብታ ትመጽእ መንግስቲ፣ እታ ሰማያዊት ኢየሩሳሌም፣ እቲ ደጌታት 12 ደጌታት ኣለዎ። ኣብቲ ደጌታት፣ ኣብቲ መሰረት ናይ ደጌታት ከዓ ሽም ናይቶም 12 ደቀ መዛሙርቲ፣ ሃዋርያት እቲ ገንሸል ሽሞም ከይተረፈ ኣብኡ ተፃሒፉ ከም ዘሎ ይነግረና። ፍሉይ ፕሪቪሌጅ ከም ዘለዎም ቃል ኣምላኽ ይነግረና እዩ። ስለዚ ኣነ ከም ሃዋርያ ክኸውን እየ፣ ከም ጴጥሮስ ክኸውን እየ፣ ከም ቶማስ ክኸውን እየ ኢልና ክንሓስብ ከለና ዘይከውን ምዃኑስ ንርኣዮ፣ ንሕሰቦ። ብቕደም ተኸተል መጀመርታ ሃዋርያት ኣብዚ ሕጂ ኣይኮኑን እዮም ኣይኮንኩን ዝብል ዘለኹ። ሃዋርያት ኣብዚ ሕጂ እውን እግዚኣብሔር የተስእ እኳ እንተኾነ ብማዕርግ ጴጥሮስ ብማዕርግ ቶማስ ከም ዘይኮነ ግን ንሓዞ። ንሳቶም መቆምቲ መሰረት፣ ንሳቶም መሰረት ዝሰርሑ እዮም። ካልኦት ሃዋርያት ግን ኣብ ልዕሊ እንታይ ዝገብሩ እዮም? ሃነጽቲ ሃዋርያት እዮም ዘለዉና እምበር ሰረትቲ ሃዋርያት የብልናን። ሰረትቲ ሃዋርያት እቶም ሃዋርያት ገንሸል ተባሂሎም ዝጽውዑ ሃዋርያት ናይ ጎይታና የሱስ ክርስቶስ ተባሂሎም ዝጽውዑ፣ እቶም ካልኦት ሃዋርያት ግን ሃዋርያ ናይ ጎይታና የሱስ ክርስቶስ ሃዋርያት ገንሸል ተባሂሎም ኣይጽውዑን እዮም። ሃዋርያት ማሕበር ተባሂሎም እዮም ዝጽውዑ። ስለዚ ነዞም ብቕደም ተኸተል ክንሪኦ ከለና ብመጀመርታ ተሰሪዖም ዘለዉ እቲ ተስፋ ክወሃብ ከሎ ነቶም 11 ኣብቲ ከረን ገሊላ ከይዶም ምስ ረኣይዎ ገሊኦም ተወላወሉ፣ ገሊኦም ከኣ ዝሰገድሉ፣ ኣይትፍርሁ ኢሉ ተዛረቦም እሞ ኣብ ማቴዎስ 28 ከምቲ ዝሓለፈ ግዜ ብዛዕባ ወዲ መዝሙር ክንዛረብ ከለና ኣይትፍርሁ ኣጆኹም፣ እንሆ ኣነ እልእኸኩም ኣለኹ፣ ናብ ኩሉ ዓለም ኪዱ ከም ዝበሎም፣ ንኹሎም ከኣ ብኣብን ወድን መንፈስ ቅዱስን እናጥመቕኩም ደቂ መዛሙርተይ ግበርዎም፣ ዝኣዘዝኩኹም ኩሉ እናሓለኹም፣ ክሕልዉ እናሓለኹም፣ እናመሃርኩም ከኣ ደቂ መዛሙርተይ ግበርዎ ኢሉ ዝሃቦ ትእዛዝ ዝተቐበሉ፣ ዳይሬክት ፈርስት ሃንድ ዝተቐበሉ እቶም 11 ምዃኖም ኣብ ቃል ኣምላኽ ንርኢ ኢና ማለት እዩ። ስለዚ ብቐደም ተኸተል መጀመርታ ንሳቶም እዮም። እቲ ተስፋ ብቕደም ተኸተል መጀመርታ ነቶም ደቂ መዛሙርቲ ጎይታ እዩ። ብኻልኣይ ደረጃ ተኸቲሉ ድማ ንኹሉ ብክርስቶስ ዝኣምን ዘበለ ከም ዝኾነ ንሓዞ። ሃዋርያ ጴጥሮስ ኣብቲ ናይ መጀመርታ ስብከቱ ነዚ ኣረጋጊጹልና ኣሎ። ንኹሉ እቲ ጸጋ ከም ዝወሃብ፣ መንፈስ ቅዱስ ንኹሉ ከም ዝዕደል፣ ሓይሊ መንፈስ ቅዱስ ኣብ ኩሎም ከም ዝወርድ ኣብ ግብረ ሃዋርያት ምዕራፍ 2 ክሰብኽ ከሎ ጴጥሮስ፣ ጴጥሮስ ከኣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩላቶም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም በሎም። ብነቢ ህዝቅኤል እውን ኣቐዲሙ ቀደም ቅድሚ ነዊሕ ዓመታት እቲ ተስፋ መንፈስ ቅዱስ ንኹሉ ንዝኣምን ዘበለ ከም ዝዕደል ኣበሲሩ ነይሩ። ህዝቅኤል ምዕራፍ 11 ካብ ጥቕሲ 19 እንድሕር ኣንቢብና፣ ብትእዛዛተይ ምእንቲ ክመላለሱ ንፍርደይ ከኣ ክሕልዉን ክገብርዎን ሓደ ልቢ ክህቦም፣ ሓድሽ መንፈስ፣ ሓድሽ ልቢ ክህቦም፣ ሓድሽ መንፈስ ድማ ኣብ ውሽጥኹም ከሕድረልኩም እየ። ካብ ስግኦም ናይ እምኒ ልቢ ከውፅእ፣ ናይ ስጋ ልቢ እውን ክህቦም እየ። ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። ኣብቲ ዳሕራይ ግዜ እቲ ልቢ ናይ ሰብ ሰርጀሪ ገይሩሲ እቲ እምኒ ልቢ ውፅኡ ሶፍት ንኣምላኽ ዝኣምን ልቢ፣ ድምፂ ኣምላኽ ዝሰምዕ ልቢ ከም ዘእቱ፣ መንፈሱ ከዓ ኣብኡ ከም ዘሕድር ኣቐዲሙ እግዚኣብሔር ኣምላኽ ብኣፍ ህዝቅኤል ገይሩ ተዛሪቡ እዩ። እንደገና ደጊሙ ህዝቅኤል ኣብ 36 እውን ካብ ጥቕሲ 25 እንተርኢናዮ፣ ጽሩይ ማይ ክነጽገልኩም እየ፣ ጽሩይ ማይ ክነጽገልኩም እየ። ህዝቅኤል 36 ካብ 25 እሞ ክትጸርዩ ኢኹም። ስለዚ እቲ ዘገርም ነገር እቲ ምድሓንን ምልኣት መንፈስ ቅዱስን ምስ ኣመንና ኣባና ዝውከል ነገር ኣይኮነን። ኣብ ሰብ ዝውከል ነገር ኣይኮነን። ኣበይ ኩሉ እቲ ስራሕ ኣብ ኣምላኽ እዩ። ኣምላኽ ክነጽገልኩም እየ እንድሕር ኢሉ ሲ ንሱ እዩ ዝገብሮ። ጽሩይ ማይ ክነጽገልኩም እየ፣ እንታይ ክትኮኑ ኢኹም? ክትጸርዩ ኢኹም። ባዕሉ ዝገብሮ። ካብ ኩሉ ርክሰትኩም፣ ካብ ኩሎም ጣዖታትኩም ከጽርየኩም እየ። ሓድሽ ልቢ ድማ ክህበኩም እየ። ሓድሽ መንፈስ ከዓ ክሕድረልኩም፣ ናይ እምኒ ልቢ ካብ ስጋኹም ከውፅእ፣ ናይ ስጋ ልቢ እውን ክህበኩም እየ። መንፈሰይ ኣብ ውሽጥኹም ከሕድሮ፣ ብትእዛዛተይ ከመላልሰኩም፣ ፍርደይ ከሕልወኩምን ከግብረኩምን እየ። ኣምላኽ ይመስገን። እዚ ኩሉ ክንሪኦ ከለናስ ኣብ ርእስና ዝኸውን ነገር ከምዘየለ፣ ኩሉ ብምልኣት ኣምላኽ ምድሓንናን ምንባርናን ምጽዳቕናን ሲ ኣብ ስልጣን ኣምላኽ ከም ዝኾነ፣ እቲ መንፈሱ ከይሰፈረ ዝህበና ኣምላኽ ፈትዩ ብፍታው ፍቓዱ ብፍቕሩ ከም ዝኾነ ኢና ነስተብህል። ስለዚ ንኹሉ ናይ ሓድሽ ኪዳን ኣማኒ ዝተዋሃበ ተስፋ እኳ እንተኾነ፣ እዚ ንኹሉ ሓድሽ ኪዳን ኣማኒ ከም ዝዋሃብ እንተኾነ፣ ነዞም 11 ደቂ መዛሙርቲ፣ ነቶም ሃዋርያት ግና መሰረት እምነት ሓድሽ ኪዳን ምእንቲ ከንብሩ፣ ምእንቲ ከቑሙ ፍሉይ ቅብኣት ከም ዘድልዮም ወይ ከኣ ፍሉይ ሓይሊ ከም ዘድልዮም እዩ ቃል ኣምላኽ ዝእምተልና። ብቐጥታዊ መገዲ ብቕደም ተኸተል መጀመርታ ነቲ ተስፋ ንደቀ መዛሙርቲ ጎይታ ንሃዋርያት ከም ዝኾነ ንሓዞ። ጎይታናን መድሓኒናን የሱስ ክርስቶስ ባዕሉ ነቲ እተኣመመሉ ዕማም ኣብ ምድሪ ፈጺሙ ምእንቲ ክኸይድ ብሓይሊ መንፈስ ቅዱስ ከም እተመልአ ብፍሉይ ቅብኣት ብኣቦ ከም እተቐብአ እሞ ብሓይሊ መንፈስ ቅዱስ በርቲዑ ፍቓድ እቲ ዝለኣኾ ኣቦ ፈጺሙ ከም ዝሓለፈ ቃል ኣምላኽ ይነግረና። ስለዚ የሱስ ክርስቶስ በቲ ሰብነት ስጋኡ በቲ ሰብ ምዃኑ ብባህሪ ሰብ ኣብዛ ምድሪ እዚኣ ክመላለስ ከሎ ፍጹም ሰብ እዩ ነይሩ። ስለዚ ፍጹም ሰብ ስለ ዝኾነ በቲ ሰብነቱስ ነቲ ዕዮ ኣምላኽ ከስልጦ ኣብቲ ናይ ሰብነት ሓይሉ ኣብቲ ናይ ሰብነት ባህሪኡ ከም ዘየለ ኢና ንርኢ። በቲ ናይ ሰብነት ባህሪኡ ሲ ነቲ ወንጌል ነቲ ሓይሊ ኣምላኽ ነቲ ፍቓድ ኣምላኽ ከስምሮን ከስልጦን ሲ ሓይሊ ከም ዘድልዮ ኣብቲ ቃል ኣምላኽ ከነንብብ ከለና ኣብ ማይ ዮርዳኖስ ክጥመቕ ከሎ ሓይሊ መንፈስ ቅዱስን ጎይታናን መድሓኒናን የሱስ ክርስቶስ ከም ተቐበለ ንርኢ። ድሕሪኣ ድማ እዩ ኣገልግሎት ጀሚሩ። ቅድሚኡ ኣገልግሎት ከም ዘየገልገለ ኢና ንፈልጥ። ን33 ዓመት ኣብ መጽሓፍ ቅዱስ ጎይታናን መድሓኒናን የሱስ ክርስቶስ እንታይ ይገብር ከም ዝነበረ ኣይነግረናን እዩ። ይሰብኽ ነይሩ፣ የገልግል ነይሩ፣ ይምህር ነይሩ፣ ሕሙማት ይሕዊ ነይሩ ዝብለና ፍጹም ኣይንረክብን ኢና። ድሕሪ ጥምቀቱ እዩ ኣብተን ውሽጢ 3 ዓመትን ፈረቓን እዩ እቲ ኩሉ ዝመሃሮን ዝገበሮን። ገለገለ ሃይማኖታት እቲ ቅድሚ ምጥማቑ ዘሎ ህይወቱ ካብ ህፃንነቱ እናዓበየ ዝገበሮ ተኣምራት ዝፀሓፉ ፅሑፋት ኣንቢበ ኣለኹ ኣነ። ብዙሕ ንርኢ ኢና ማለት እዩ። ብዙሕ ክንሰምዕ ንኽእል ኢና። ዝገበሮ ተኣምራት፣ ቅድሚ 33 ዓመት ኣነ ሕጂ ሓንቲ ተገርመኒ ኣላ። ምስቶም ቆልዑ እናተፃወተ ከሎ ሲ ብጭቃ ገይሮም ሲ፣ እንስሳታት ገለ ሰርሑ ነይሮም። ድሓር፣ ጭሩ ሰሪሑ። ጭሩ ምስ ሰርሐስ ኢልዋስ ነፊራ ከይዳ። ተኣምራት ገይሩ ህያው ኮይና። ናይቶም ካልኦት ኣይነፈረትን። ናቱ ግን ኡፍ ምስ በለላ ነፊራ ኢሎም ኣብኡ ፅሒፎም ኣንቢበ ኣለኹ። ካበይ ከም ዘምፅኦ እንድዒ። ስለዚ ብዙሕ ከምኡ ዝዓይነቱ በብዓይነቱ ኣሎ ማለት እዩ ፅሑፋት። ግና ንሕና ስፔኩሌሽን ኣይንገብር ማለት ደይኮነሲ፣ ከምዚ ዶ ኾን ይኸውን ገለና ኣብኡ ንኸይድን እቲ እተፃሕፈ እኹል እዩ ንዓና ማለት እዩ። ካብታ እተቐብኣላ፣ ካብታ ኣብ ዮርዳኖስ፣ ኣብ ማይ ዮርዳኖስ ብኢድ ዮሃንስ ተጠመቐላ ግዜ ኣትሒዙ ድሕሪኡ እተገብረ ኩሉ ንዓና ክኸውን ተዛረቦን ዝበሎን ኣብኡ ኣሎና ማለት እዩ። ቃል ኣምላኽ ክነግረና ከሎ ኣብ መወዳእታ ምዕራፍ ወንጌል ዮሃንስ ኣንብቡ ኢኹም። ጎይታናን መድሓኒናን የሱስ ክርስቶስ ኣብ ውሽጢ እተን 3 ዓመትን ፈረቓን ዝገበሮ ኩሉ ተጻሒፉ ማለት ኣይኮነን። ብዙሕ ዘይተጻሕፈ ከም ዘሎ እውን ይነግረና እዩ። ግና እቲ እተጻሕፈ እኹል እዩ። ከም ብባዶ እታ ጽሕፍቲ ከማ ከም ትብል ወንጌል ዮሃንስ መወዳእታ ምዕራፍ እንተ ደኣ ኣንቢብና፣ ጥቕሲ 20፣ ምዕራፍ 20 ጥቕሲ 30። ጥቕሲ 30 እንታይ ትብል? ብሓንሳእ እንድሕር ኣንቢብናያ እንታይ እያ ትብል? የሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ክብል ከሎ፣ ሕጂ ካብታ እተጠመቐላ ስጋዕ ዝዓረገላ ዘሎ ግዜ ይዛረብ ዘሎ። ስለዚ ኣብ ቅድሚ ደቂ መዛሙርቱ ገበረ። ጥቕሲ 31፣ ግናኸ የሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ፣ ኣሚንኩም እውን ምስኡ ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ። እዚ ተጻሒፉ ዘሎ ሲ ኣሚንና ህይወት ክንረክብ እኹል ዝኾነ ጽሑፍ ከም ዝኾነ እዩ። ካልእ ተወሳኺ ጽሑፍ ከም ዘየድልየና፣ ካልእ ምምርማር ምግባር ከም ዘየድልየና፣ እቲ ጽሑፍ ተጻሒፉ ዘሎ ብዙሕ እኳ ጎይታ ገይሩ እንተኾነ፣ ግና ንዓና ንምድሓንና ንህይወት ዝኸውን እኹል መምርሒ ዝኾነና፣ እኹል ጽሑፍ ተዋሂብና ከም ዘሎ እዩ ዝዛረብ ዘሎ። ኣብ ካልእ ክንከይድ ከም ዘየድልየና እዩ ዝዛረብ። ስለዚ ጎይታናን መድሓኒናን የሱስ ክርስቶስ ስጋ ለቢሱ ከም ሰብ ኮይኑ ኣብዛ ምድሪ እዚኣ ክመላለስ ከሎ ነቲ ተጸዋዓሉ ጽዋዓ፣ ነቲ እማመ ናይ ኣምላኽ፣ ነቲ ፍቓድ ኣምላኽ ሰሪሑ ኣስሚሩ ወዲእዎ ክኸይድ ሓይሊ ናይ ኣምላኽ የድልዮ ነይሩ። በዚ ምኽንያት እዩ ኣብ ዮርዳኖስ ክጥመቕ ከሎ መንፈስ እግዚኣብሔር ኣብ ልዕሊኡ ዝወረደ እሞ ሓይሊ ኸኣ ዝተቐበለ። ድሕሪኡ ካብዛ ሰዓት እዚኣ ጀሚሩ ብትእምርትን ብተኣምራትን ብትምህርትን ብኹሉ፣ ብምህሮ ዘበለ ብግብሪ ዘበለ ብኹሉ ንጎይታ ኣኽቢሩ፣ ኣነ እቲ ዝለኣኽካኒ ግብሪ ኩሉ ፈጺመ ኣኽበርኩኻ ኢሉ ካብ መጀመርያ ክሳዕ መወዳእታ እቲ ክግበር ዝተባህለ ነገር ገይሩ ከም ዝወድኦ ይነግረና ማለት እዩ። ስለዚ ጎይታና የሱስ ክርስቶስ ባዕሉ ሕጂ ንደቂ መዛሙርቲ ክብሎም ከሎስ ባዕሉ ዝተመኮሮ እዩ ዝዛረቦም ዘሎ። ብህይወቱ ዝሓለፈ ዝወዓለን ይንገርካ እዩ። ዘይፈለጠ ዘይተመኮሮ ክነግረካ ከሎ እቲ ምንጋሩ ኣዳዕዲዑን ኣረጋጊጹን ኣይነግረካን እዩ። ዝተመኮሮ፣ ዝረኣዮ፣ ዝጠዓሞ ግን ክነግረካ ከሎ ሓቂ እዩ ዝነግረካ። ትኽክለኛ ዝኾነ ርግጸኛ ነገር እዩ ዝነግረካ። ጎይታ የሱስ ሕጂ ሓይሊ ክሳዕ ትቕበሉ ካብ የሩሳሌም ኣይትውጽኡ ክብሎም ከሎስ he know እንታይ ይብል ከም ዘሎስ ይፈልጥ እዩ። ብኡ ሓሊፉ እዩ። ነቲ ፍቓድ ኣምላኽ፣ ነቲ እተላእኮ መልእኽቲ ፈጺሙ ንኣምላኽ ኣኽቢሩ ክሓልፍሲ ኣብ ዮርዳኖስ ሓይሊ ካብ ኣምላኽ ክቕበል ኣድልይዎ ማለት እዩ። ስለዚ ጎይታናን መድሓኒናን የሱስ ክርስቶስ ባዕሉ ነቲ እተኣመመሉ ዕማም ኣብ ምድሪ ፈጺሙ ምእንቲ ክኸይድ ብሓይሊ መንፈስ ቅዱስ ከም እተመልአ፣ ብፍሉይ ቅብኣት ብኣቦ ከም እተቐብአ፣ እሞ ብሓይሊ መንፈስ ቅዱስ በርቲዑ ፍቓድ እቲ ዝለኣኾ ኣቦ ፈጺሙ ከም ዝሓለፈ ቃል ኣምላኽ ይነግረና። ዝገበሮ ኣገልግሎት ብሓይሊ መንፈስ ቅዱስ በርቲዑ ከም ዝገበሮ ሉቃስ ኣብቲ ዝሃቦ ጸብጻብ ከዘንቱ ከሎ ከምዚ ኢሉ ኣሎ፣ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለይ እዩ። ብዛዕባ የሱስ ክርስቶስ ክዛረብ ከሎ ንምሩኻት ክመልሶም፣ ንዕውራት ምርኣይ፣ ንግፉዓት ከኣ ምውጻእ ሓራ ክሰብኽ፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ ኢሉ ጎይታና የሱስ ክርስቶስ ብመንፈስ ቅዱስ ተመሊኡ ብቕብኣት እግዚኣብሔር ተቐቢኡ ንድኻታት ብስራት፣ ነቶም ምሩኻት ኣብ ትሕቲ ሰይጣን ተማረኹ፣ ኣብ ትሕቲ ሓጢኣት ተገዝኡ ኸኣ ሓርነት፣ ንዕውራት ብሓጢኣት ዝዓወሩ፣ ብዓለም ዝተሸፈነ ኣዒንቶም ዝዓወሩ፣ ንኣምላኽ ክርእዩ ዘይከኣሉ ኣዒንቶም ምእንቲ ክኸፍተሎም፣ ፍልጠት ኣምላኽ ምእንቲ ክህልዎም፣ ምእንቲ ክኸፍተሎም፣ ንዕውራት ምርኣይ፣ ንግፉዓት ከኣ ኣብ ትሕቲ ሓጢኣትን ባርነትን ዘለዉ ንግፉዓት ከኣ ሓራ ከውጽኦም፣ ሕርይቲ ዓመት እግዚኣብሔር ክሰብኽ ለኣኸኒ ኢሉ ጎይታናን መድሓኒናን የሱስ ክርስቶስ። እዚ ባዕሉ ይንቢብዎ ጎይታ፣ ትንቢት ኢሳይያስ ዘሎ እዩ። ምስ ኣንበቦ ኩላቶም ከኣ እንታይ እዩ ዝብል ኢሎም፣ ክሰብኽ ኢሉ ምስ ወጸ ኩሉ ግዜ እቲ ሰባኻይ ነቲ ቃል ምስ ተባህለ ምእንቲ ክርድኦምስ እንታይ ይገብር ነይሩ እዩ? ይሰብኮ ማለት እዩ፣ ይገልጾ ነይሩ። ሕጂ የሱስ ክርስቶስ ከም ራባይ፣ ከም መምህር ይፈልጥዎ ስለ ዝነበሩ ቃል ኣምላኽ ከንብብ ግዜ ሂቦሞ። መጽሓፍ ቅዱስ ግንጽል ኣቢሉ እንተ ደኣ ኣብ ኢሳያስ ኣንቢቡ፣ ኢሳያስ ከንብብ ከሎ ኸኣ እግዚኣብሔር መንፈስ፣ ናይ መንፈስ እግዚኣብሔር ቀቢእኒ እዩ፣ ሓይሊ እግዚኣብሔር ኣብ ልዕለይ ዝብል ተዛሪቡ። ሕጂ ክገልጾ ኢሎም እናተጸበይዎ ከለዉ ስቕ ኢሉ ኮፍ ኢሉ። ኩሎም ሃ ኢሎም ኢሉ። መዓስ እንታይ እዩ ዝገልጾ? ደሓር እንታይ ኢልዎ? እዛ ሕጂ እተባህለት ቃል ኣብ እዝንኹም እቲ እተባህለ ብነቢያት፣ እቲ እተቐብአ ኣብ ዮርዳኖስ ተቐቢኡ ሽዑ መጺኡ ዘሎ ወሪዱ እዩ። ሻዕን ሻዕን እያ። ኣብ ራብዓይ ምዕራፍ እያ። ኣብ ዮርዳኖስ ተጠሚቑ ምስ ዲያብሎስ ተዋጊኡ ኣብቲ ምድረ በዳ ሽዑን ንሽዑን ምስ ተጠመቐ ብኡ ብኡ መንፈስ ናብ በረኻ ሒዝዎ ከም ዝኸደ፣ ኣብ በረኻ ድማ ን40 መዓልትን ን40 ለይትን ከኣ ምስ ኣጋንንቲ ኣብኡ ከም ተዋግአ፣ ከይበልዐ ከይሰተየ ተዋጊኡ ምስ ወደአ ከኣ እንደገና ሓይሊ እግዚኣብሔር ኣብ ህይወቱ ተመሊኡ ካብቲ ኸረን ወሪዱ ኣብዛ ቤት መቕደስ ከም ዝመጸ፣ ኣብዛ ቤት መቕደስ ምስ መጸ ምስ ሃብዎ እታ መጽሓፍ ዘንበባ እዚኣ እያ፣ ኢሳይያስ። መንፈስ እግዚኣብሔር ቀቢኡኒ፣ ሓይሊ እግዚኣብሔር ኣባይ፣ ሕጂ ተጀሚራ እያ እታ ግዜ። ንዕውራት ከርእዮም፣ ንእሱራት ክፈትሖም፣ ኣብ ባርነት ንዘለዉ ሓራ ከውጽኦም፣ መንፈስ እግዚኣብሔር ሕጂ ብልዕለይ መጺኡ፣ ሕጂ ክሰርሕ መጺአ ኣለኹ ኢልዎም ማለት እዩ። ክዓዪ መጺአ ኣለኹ። እዚ ኸኣኒ ኣብ እዝንኹም እንታይ ኮይኑ እናሰማዕኩሞስ ተፈጺሙ። ዝኾነ ኢኹም ትርእዩ ዘለኹም፣ ዝመጽእ ኣይኮነን፣ ዝኾነ ኣባይ ተፈጺሙ እዩ ትርእይዎ ኣለኹም ኢልዎም ማለት እዩ። ካብዛ ሰዓት እዚኣ ኣትሒዙ ኸኣ ጎይታና የሱስ ክርስቶስ ብሓይሊ መንፈስ ቅዱስ በርቲዑ ኣገልግሎቱ ከም ዝፈጸመ ቃል ኣምላኽ ዝነግረና። ሕጂ ድማ ጎይታ ከምቲ ናቱ እቶም ዝሓረዮም፣ ዝጸውዖም ዝሓረዮም ሃዋርያት ቅድሚ ምዕራጉ ነቲ ኣብ ቅድሚኦም ዘሎ ዕማም ብዓወት ክፍጽሙ ዘኽእሎም ሓይሊ መንፈስ ቅዱስ ከም ዘድልዮም እሞ ነዚ ሓይሊ እዚ ክሳዕ ዝለብሱ ካብ የሩሳሌም ንኣገልግሎት ከይወፁ እዩ ዝእዝዝ። ከመይሲ እቲ ኣብ ቅድሚኦም ዝጽበዮም ዘሎ ዕዮ ወንጌል ዓብይን ሰፍ ዘይብልን ሓላፍነት ስለ ዝኾነ ብስጋን ኣእምሮን ጥራይ ክዕመም ስለ ዘይክእል ቅድም ሓይሊ ክቕበሉ ድሓር ድማ ወፂኦም ከገልግሉ እዩ እቲ ዕላማ። ነዚ ከቢድ ሓላፍነት እዚ ብዓወት ክዓምዎ ክፍጽምዎ እንተኾይኖም ብሓይሊ መንፈስ ቅዱስ ክዕጠቑ ናይ ግድን እዩ ነይሩ። በዚ ምኽንያት እዩ ጎይታ ዮሃንስ ኢልዎም ብማዩ ዘጥመቐ። ኣብታ ቃል ኣምላኽ ኣብ ግብረ ሃዋርያት ከነንብብ ከለና ከምኣ ኢና ኣንቢብና። መጀመርያ ዮሃንስ ብምንታይ ዘጥመቐ? ብማይ ዘጥመቐ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቑ ኢኹም። ቁሩብ መዓልቲ ክንደይ መዓልቲ እየን? ቁሩብ መዓልቲ ክዛረብ ከሎ ጎይታ ኣብቲ ኸረን እንዲ ተዛሪቦም እዚኣ ምስ ተዛረብ እንታይ ኮይኑ? ዓሪጉ እዩ። ድሕሪ ቁሩብ መዓልቲ ኢልዎም። ድሕሪ ቁሩብ ዓመት ገለ ኣይኮነትን። ድሕሪ ቁሩብ መዓልቲ ኢልዎም። ክንደይ መዓልቲ እየን ሸ? ኖ፣ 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 ኖ። 10 መዓልቲ። 10 መዓልቲ። 10 days። ድሕሪ ቁሩብ መዓልቲ። After few days. After few days. ከምቲ ዮሃንስ ብማይ ዘጥመቐ ርኢኹም ኣለኹም። ዮሃንስ ብማይ ዘጥምቕ፣ ኣነ ግን ከምቲ ዝበሎ ዮሃንስ ዝመስከሮ ብምንታይ ከጠምቐ? ስለዚ ብሓዊ ክሳዕ ትጥመቑ መንፈስ ኣባኻትኩም ክሳዕ ዝወርድ ንቁሩብ መዓልቲ ካብ የሩሳሌም እንታይ ከይትኾኑ? ከይትወፁ። ዘገርም እዩ። እቶም ዝሰምዑ ኩሎም እዮም ተመሪኦም። እቶም ካብ የሩሳሌም ከይወፁ ኣብ ሓንቲ ቦታ ኮይኖም እናጸለዩ ዝጸንሑ ክንደይ ሰባት እዮም? 100ን ደድሕሪ ጎይታ ዝኸዱ ዝነበሩ ግን ክንደይ እዮም? እ? ኣሽሓት። ኣሽሓት እዮም። ንገሊኦም 5,000 ሓደ ግዜ ይነግረና ቃል ኣምላኽ፣ ሓደ ግዜ 3,000። እግሩ እግሩ ዝኸዱ ዝነበሩ ክንደይ እዮም? ኣሽሓት። ብርግጽ ኣብ ሓደ ክዛረብ ከሎ ኩሎም ገዲፎሞ 12 ደቂ መዛሙርቲ ዝተረፍሉ ግዜ ኣሎ። ኣብኡ እንታይ ኢልዎም ኣሎ? ንስኻትኩም እውን ክትከዱ ትደልዮ ማዕጾ መንገዲ ክፉት እዩ፣ ክትከዱ ተደሊኹም you can go። ኣቀባጢረ ለሚነ ዝሕዘኩም ነገር ኣይኮነን። If you go። ድሓር እንታይ ኢሎሞ ንስኻ? ካባኻ ሓሊፍና እሞ ናበይ ክንከይድ ኢና ኢልዎ ጴጥሮስ። ስለዚ ምስኡ ብዙሓት ነይሮም ሲ ዝተረፉ ምስኡ ግና ክንደይ እዮም? 100ን ጽዋዓት ሲ ብዙሓት እዮም። ሕሩያት ግና ክንደይ እዮም? ውሑዳት እዮም። ምስቶም ሕሩያት ይግበረና። ኣሜን። ምስቶም ዝተርፉ፣ ምስቶም ኣብቲ ቃልሲ ብደንብ ገይሮም ዝሰምዕዎ፣ ብደንብ ገይሮም ዝሰምዑ፣ ብደንብ ገይሮም ዝሰምዕዎ እስኪ ክንደይ ሰብ እዮም? ካብዚ ኩሉ ሸሓት 120 ሰብ ጥራይ እዮም። ኣዲኡ ማርያም ሓዊስካ ማለት እዩ። ማርያም ከዓ ነይራ። እቶም ኣጸቢቖም ከም ኣይሊ ጎይታ ኢሎም ተኣዚዞም ዝጸንሑ 120 ሰብ ሓይሊ መንፈስ ቅዱስ ወሪድዎም። እቶም ካልኦት ግን ደሓር እዮም፣ ሰከንድ ሃንድ እዮም። ብድሕሪኡ እዩ ተመስኪሩሎም፣ ወንጌል ክኸይድ ከሎ፣ "ኣሃ፣ ሓሊፍና እባ" እናበሉ ዝተመልሱ ብዙሓት ይህልዉ እዮም ማለት እዩ። ስለዚ ጎይታ ነቶም ዝሓረዮም ዝጸውዖም ሃዋርያት ቅድሚ ምዕራጉ እቲ ኣብ ቅድሚኦም ዘሎ ዕማም ብዓወት ክፍጽሙ ዘኽእሎም ሓይሊ መንፈስ ቅዱስ ከም ዘድልዮም እሞ ነዚ ሓይሊ እዚ ክሳዕ ዝለብሱ ካብ የሩሳሌም ንኣገልግሎት ከይወፁ ኣዚዝዎም። ከመይሲ እቲ ኣብ ቅድሚኦም ክዕመም ዘለዎ ዕዮ ወንጌል ዓብይን ሰፍ ዘይብል ሓላፍነት ስለ ዝኾነ ብስጋን ብኣእምሮን ጥራይ ክዕመም ዝኽእል ነገር ኣይነበረን። ስለዚ ዮሃንስ ብማይ ዘጥምቕ ንስኻትኩም ግና ድሕሪ ቁሩብ ግዜ ብመንፈስ ቅዱስ ብሓዊ ክትጥመቑ ኢኹም። ዮሃንስ መጥምቕ ብዛዕባ እዚ ኣቐዲሙ ኣበሲሩ ነይሩ እዩ። ኣቐዲሙ ከነንብብ ከለና ኣብ ወንጌል ዮሃንስ ምዕራፍ 1 ጥቕሲ 33 እንታይ ኢሉ? እቲ ብማይ ከጥምቕ ዝለኣኸኒ ደኣ፣ ብማይ ከጥምቕ ንዮሃንስ ዝለኣኾ መን? መን? ጎይታና የሱስ። ኣብ ብሉይ ኪዳን እኮ እዩ ዘሎ ዮሃንስ። ንዮሃንስ ከጥምቕ ዝለኣኾ መን እዩ? እግዚኣብሔር። እግዚኣብሔር እዩ። የሱስ ክርስቶስ ንእሽተይ እዩ፣ ድሕሪ ዮሃንስ ማለት እዩ። ደቂ ሓትና እዮም ኣክቹዋሊ በቲ ናይ ስጋ። ስለዚ ምንም፣ ብዛዕባ የሱስ ክርስቶስ ንዮሃንስ ኣይለኣኾም፣ ኣይራኸቡን እዮም ማለት እዩ። ብድንገት ዮሃንስ ኣብ በረኻ እናገልገለ እዩ መጺኡ። ኣመጻጽኡ በየን ከም ዝጀመሮ ገለ ኣይፍለጥን። ልክዕ ከምዚ ናይ ኤልያስ እዩ፣ መንፈስ ኤልያስ። ኤልያስ ኣበይ ከም ዝጀመረ፣ ከመይ ታሪኹ እዩ፣ ብድንገት ብማእከል እዩ ዝጅምር ናይ ኤልያስ ታሪኽ። ናይ ዮሃንስ ከኣ ከምኡ እዩ ማለት እዩ። እናጥመቐ፣ ወንጌል እናሰበኸ፣ ተነስሑ እናበለ ዮሃንስ እናሰበኸ ይመጽእ ነይሩ፣ ኣይፈለጠን። ዳሕራይ እንታይ ይብል? ኣብ ወንጌል ዮሃንስ ምዕራፍ 1 ጥቕሲ 33፣ እቲ ብማይ ከጥምቕ ዝለኣኸኒ ደኣ መን? እግዚኣብሄር ነጊርዎ ቀዲሙ። እቲ ብማይ ከጥምቕ ዝለኣኸኒ ደኣ፣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ ትርእዮ? መንፈስ ቅዱስ ከተጠምቕ ከለኻሲ የጠምቕ እዩ ዘሎ። ብዙሓት እዩ ዘጠምቕ። ሓጢኣቶም እናተኣመኑ ይጥመቑ። ሕጂ ግን ፍሉይ ነገር መጺኡ። ምስ ተጠመቖስ ሰማይ ተኸፊቱ። መንፈስ ቅዱስ ኣብ ርእሱ ወሪዱ። ኣቐዲሙ ግን ነጊርዎ ነይሩ። እንታይ ኢልዎ ነይሩ? እቲ መንፈስ ቅዱስ ኣብኡ ዝወርድ ሰብ ትሪኦ ኢልዎ። እንታይ ኢልዎ? ኣብኡ ክጥመቕ ከሎ ትሪኦ፣ ንሱ እዩ ብመንፈስ ቅዱስ ዘጠምቕ ኢሉኒ እምበር ኣነስ ኣይፈለጥኩ። I didn't know። ንሱ ምዃኑ ኣይፈለጥኩን። እቲ መሲሕ ንሱ ምዃኑ ኣይፈለጥኩን። ኣምላኽ ግን ክመጽእ ከሎ እቲ ኣነ ዝልእኮ መሲሕ ምልክት እበካ ኣለኹ። ከተጠምቆ ከለኻስ መንፈስ እግዚኣብሔር ኣብኡ ክወርድ ክትርኢ ኢኻ። ንሱ እዩ እቲ መሲሕ። ምስክር ዮሃንስ ከኣ እሱ እዩ። ዮሃንስ ቃል ኣምላኽ ክነግረና ከሎ፣ ኣነ እየ እቲ መሲሕ ኢሉስ እንታይ ኣይገበረን? ኣይኣመነን። ንሱ ከም ዘይኮነ እቲ መሲሕ ተኣሚኑ ይብለና ቃል ኣምላኽ። ንሱ ተኣሚኑ ኣነ እቲ መሲሕ ኣይኮንኩን፣ ምኽንያቱ ኣቐዲሙ እግዚኣብሔር ገሊጹሉ ነይሩ እዩ። ከመይ ገይሩ ነቲ መሲሕ ኣይደንቲፋይ ከም ዝገብሮ ማለት እዩ። ዮሃንስ ኣይደንቲፋይ ገይሩ፣ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እዩ እምበር ኣነስ ኣይፈለጥኩን። ኣነ ኸኣ ርኤኹሞ ኢሉ ሽዑ፣ ንሱ ወዲ ኣምላኽ ምዃኑ መስከርኩ። He become a witness። ነታ ዝረኣያ ነገር ከኣ ክምስክር፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ መስኪሩሉ ንየሱስ ክርስቶስ። ንሱ እዩ ብሓዊ ዘጠምቕ። ኣነ ብማይ ኣጥምቐኩም ኣለኹ፣ እቲ ብሓዊ ዘጠምቕ ግን ወዲ ኣምላኽ የሱስ ክርስቶስ እዩ ይብለና። ስለዚ ኣቐዲሙ ብመንፈስ ምጥማቕ ከም ዘሎስ ኣቐዲሙ ተዛሪቡ ነይሩ እዩ። እቲ ብመንፈስ ዘጠምቕ ከኣ መን እዩ? ንሱ ወዲ ኣምላኽ የሱስ ክርስቶስ እዩ። ንሱ ምስ ዓረገ ኣብ የማን ኣቦ ምስ ተቐመጠ፣ ነቲ ተስፋ ክብሪ ኸኣ ካብ ኣቦ ተቐቢሉሲ ናብታ ማሕበሩ እንታይ ገበሩ? ናብቶም ዝኣምኑ 120 ዝለኣኾ መን እዩ? የሱስ ክርስቶስ እዩ። በቲ እተዓወቱ ዓወት ብቑዓት ኮይኖም ነቲ መንፈስ ቅዱስ መሕደሪ ክኾኑ ይኽእሉ ምዃኖም የሱስ ክርስቶስ ብቕዓት ኣርእዩ እሞ ካብ ኣቦ ምስ መጸ እቲ ዝበልካኒ ግብሪ ፈጺመ እየ ምስ በሎ ስልጣን ሂቦ እቲ ተስፋ ንጎይታና የሱስ ክርስቶስ ሂቦ። የሱስ ከኣ እንታይ ገይሩ? እቲ ተስፋ ካብ ኣቦ ተቐቢሉስ ናብ ማሕበሩ ናብቶም ዝጸውዖም ደቂ መዛሙርቱ እንታይ ገይርዎ? ኣፍሲስዎ ይብለና ኣሎ። ልክዕ ከምቲ ዮሃንስ ዝረኣዮ ንሱ እዩ ብሓዊ ብመንፈስ ቅዱስ ዘጠምቕ ዝበሎ ይፍጸም ማለት እዩ። ጎይታናን መድሓኒናን የሱስ ክርስቶስ ባዕሉ ኣቐዲሙ ኸኣ ኣብ ወንጌል ዮሃንስ ምዕራፍ 16፣ ግናኸ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ፣ ኣነ እንተዘይከድኩ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ ኢሉ ጎይታና የሱስ ክርስቶስ ነቲ መንፈስ ከም ዝሰዶ ንሱ ከም ዘጠምቕ ኣስፊርዎ ንርኢ። እዚ ተስፋ እዚ ቀሪብና ኢና። እዚ ተስፋ እዚ ድሕሪ ዕርገቱ ድሕሪ ቁሩብ መዓልቲ ከም ዝፍጸም ኣረጋጊጹሎም እዩ ዓሪጉ። ከምቲ ዝበሎ ድማ ኣብ መበል 50 መዓልቲ ድሕሪ ትንሳኤኡ፣ ኣብ መበል 10 መዓልቲ ድሕሪ ዕርገቱ እቲ ዝሃቦም ተስፋ ተፈጺሙ። ኣምላኽ ኣይሕሱን። ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ኣምላኽ ኣይሕሱን። ነቲ ጥቓኹም ዘለኹም በሉ፣ ኣምላኽ ኣይሕሱን። ኣምላኽ ኣይሕሱን እዩ። ዝበለካ እንተሎ ኣምላኽ ስምዓዮ፣ ኣይሕሱን እዩ። ኣይሕሱን እዩ። ስለዚ ኣምላኽ ክገብሮ እዩ። ድሕሪ ቁሩብ መዓልቲ ኢልዎም፣ ዘጠራጥር ኣይኮነን። ንሱ ጥራይ ይበል፣ ይበል ጥራይ ንሱ። ንሱ እንተ ኢሉ ይኸውን እዩ። ኢሉ ድዩ በለን እዩ እቲ ሕቶ። እንተ ኢሉ፣ ኢሉ እዩ። ስለዚ ኢልዎም፣ ድሕሪ ቁሩብ መዓልቲ እንታይ ክትኮኑ ኢኹም? መንፈስ ቅዱስ ኣባኻትኩም ክመጽእ እዩ። መንፈስ ቅዱስ ክትጥመቑ ኢኹም፣ ሓይሊ ክትቅበሉ ኢኹም ኢሎም። ድሕሪኡ እዚ ቃል እዚ ድሕሪ 10 መዓልቲ ድሕሪ ዕርገቱ ኣብ ግብረ ሃዋርያት ምዕራፍ 2 ከነንብብ ኢና እሞ ድሕሪኡ ኣብኡ ክንውድእ ኢና። ምኽንያቱ እንተ ደኣ ጀሚርና ካልእ እናቐጸለ ክኸይድ እዩ። ኣብዚኣ ክንውድእ ኢና። ኣብ ግብረ ሃዋርያት ምዕራፍ 2 ኣብ ጥቕሲ 1 ጀሚርና ክሳዕ ጥቕሲ 4 እቲ እተዋህበ ተስፋ ከም እተፈጸመ ኣብኡ ንርኢ። ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ። ብድንገት ከኣ ከም ብርቱዕ ህቦብላ ልኢኽዎ መንፈስ ቅዱስ መጺኡ። This is the first time ናብ ዓለም ብምልኣት ዝመጸሉ ግዜ፣ መንፈስ ቅዱስ ንዕዮ ዝመጸሉ መጀመርያ ቦኽሪ ግዜ ኣብዚኣ እያ ማለት እዩ። መንፈስ እግዚኣብሔር መጺኡ ኣይከደን ኣሎ። ሕጂ ስጋዕ ሕጂ ንዓይ ንዓኻትኩምን ካብ ዓለም ስሒቡ፣ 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 ስሒቡ ኣምጺኡ፣ ኣብ ጎይታ ኣምጺኡ፣ ምስ ጎይታ ኣላልዩ፣ ሕጂ እውን ሓይሊ እናሃበ ብጽድቅን ብቅድስናን ዘምህረና ዘሎ መንፈስ ቅዱስ፣ መንፈስ ኣምላኽ። እዚ መንፈስ እዚ ኣባና ኣሎ። ብዘይ ብኡ ምኽኣልናዮን ኔርና እቲ ህይወት። እሱ ግን ኣሎ። ልክዕ በዛ መዓልቲ እዚኣ መበል 50 መዓልቲ ብድንገት፣ ድንገት እስኪ በሉ። ድንገት። ብድንገት። ብድንገት። Nobody knows፣ ብዘይ ቆጸራ። ብድንገት እናጸለዩ ከለዉ፣ ሎሚ ዶ ኾን ትኸውን? ጽባሕ ዶ ኾን ትኸውን? ድሕሪኣ ዶ ኾን ትኸውን? እናበሉ ከለዉ፣ ብድንገት ከኣ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ደሃይ ሰማይ መጺኡ። ኣሜን። ይምጽኣና ደሃይ ሰማይ። ኣሜን። ደሃይ ሰማይ ይምጽኣና። ኣሜን። ኣታ ደሃይ ሰማይ ይምጽኣኩም። ኣሜን። ይምጻእ ደሃይ ሰማይ። ኣሜን። ደሃይ ሰማይ መጸ። ነታ ኣብኣ ተቐሚጦምዋ ዘለዉ ቤት እውን ንብዘላ መልኣ። ብርቱዕ ህቦብላ ንፋስ መጺኡ መሊእዋ። እተመቓቐለ ልሳን ሓዊ ዝመስል ድማ ተራእዮም። ኣብ ልዕሊ ነፍሲ ወከፎም ከኣ ተቐመጠ። እዚ ዓይነት ኣወራርዳ ኣብ ሃዋርያት ካልኣይ ሳዕ ኣብታ ራብዓይ ምዕራፍ ኢና ንሪኣ። እንደገና ክምልኡ ከለዉ ብፍሉይ መገዲ እዩ መጺኡ። ብድሕሪኡ ከምዚ ዓይነት ኮይኑ ታሪኽ ኣነ ሰሚዐ ኣይፈልጥን እየ፣ ርእየ እውን ኣይፈልጥን። ብዙሕ ግዜ ክብሪ እግዚኣብሔር ክግለጽ ከሎ ርእየ ኣለኹ። 30 ዓመት ኮይነ ኣሎ ኣብ ቤት ኣምላኽ። ክብሪ እግዚኣብሔር በብእዋኑ እግዚኣብሔር ማኒፈስት ዝገብሮ ዘፍስሶ ሓይልታት ናይ ኣምላኽ ክግለጽ ከሎ ርእየ ኣለኹ። ብፍላይ ሓደ መዓልቲ እሞ ዘይርስዖ ኣብ ህይወተይ ተመኮርክዎ ተመክሮ ኣሎ። ንርእሰይሲ ጻጸ ድየ እንታይ እየ ዝበልኩሉ ማለት እዩ። ክብሪ እግዚኣብሔር ምስ መጸ ገለ እዩ ኮይኑ፣ ገለ ወይ ኣብ ምንታይ ከም ዝኣተና ይፈልጥ። ንዕ ኩሉ ሰብ ከምኡ ከም ዝነበረ ግን ፍሉይ ነገር ከም ዝነበረ። ሽዑ ንነብሰይ ክሪኣ ከለኹስ፣ "How I'm tiny፣ ኣታ ክንደይ ንእስ እየ" ኢለ። እዋይ ኣነስ ክንእስ። ጻጸ? ዋይ እግዚኣብሔር ኢለ ሽዑ። ክንደይ ትዓቢ፣ ክንደይ ትዓቢ፣ ክንደይ ትዓቢ። ክንደይ ዕቤት እግዚኣብሔር ሲ ኣብቲ መንፈስካ ክመጽእ ከሎ ንበይኑ ዓይነት። ከመይ እዩ እግዚኣብሔር ዕብየቱ? ከምዚኣ ጌራ እተገልጸት ኣብዛ በዓል፣ ኣብዛ ናይ በዓል 50 እተገልጸት ኣወራርዳ ናይ መንፈስ ቅዱስ ከኣ ኣብ ካልእ ኣንቢበ ኣይፈልጥን እየ። እዚኣ ግን ፍልይቲ እያ ነይራ። ፍሉይ ዓይነት ኣመጻጽኣ እዩ። ብዓይኖም ዝርእይዎ ታንጅብል ዝኾነ፣ ታንጅብል ሓዊ ክነድድ ከሎስ ባልባል እናበለ፣ ሓዊ ባልባል እናበለ እዩ ዝወርዶም ነይሩ። እቲ ሓደ ብቲ ሓደ ከኣ ይሪኦ፣ እቲ ሓደ ብቲ ሓደ ሓዊ ክወርድ ከሎ ይሪኦ ነይሩ። Was fire። እቲ ዝነበርዎ ቦታ ሸክ ምኽኣል ስኢኑ እቲ ገዛ፣ እቲ ክብሪ ኣምላኽ በርቲዕዎ፣ ቀጥ፣ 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 ህቦብላ ንፋስ ከኣ፣ ህቦብላ ንፋስ። ብዘገርም ዓይነት ኣሉ ክብልዎ ብዘይክእሉ፣ እቶም ከባቢ ኩሎም ኣጋይሽ ዝነበሩ ክሳዕ እንታይ እዩ ዝኸውን ዘሎ ኢሎም ክሳዕ ዝግረሙ እዩ ኮይኑ። እተመቓቐለ ልሳን ሓዊ ዝመስል ድማ ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ። ክብሪ ንኣምላኽ ይኹን። ኣሜን። ዘየዳሉ ጎይታ። ኣሜን። ኩሎም ኣብኣ ዝነበሩ ብምሉኦም ሓዊ መንፈስ ቅዱስ ኣብ ልዕሊ ነፍሲ ወከፎም ወሪዱ። ይውረድ ኣባና። ኣሜን። ይውረድ ኣባኻ፣ ይውረድ ኣባኻ። ይውረድ። እዚ ሓዊ እዚ ይተንክፈና። ኣሜን። ብሓዊ ዘጠምቕ ወዲ ኣምላኽ የሱስ ክርስቶስ የጠምቐና። ኣሜን። ይምላኣና። ሓዊ ዝመስል ተራእዮም፣ ኣብ ልዕሊ ነፍሲ ወከፎም ከኣ ተቐመጠ። ኩሎም ድማ መንፈስ ቅዱስ መልኦም። ኣሜን። ኣይከደን ድሕሪኡ። ክሓድር እዩ መጺኡ። ክነብር ምስኦም። ምስኦም መጺኡ ክሓድር። ኣሜን። ኣሜን። Welcome Holy Spirit በሎ። ንዓ ሕደር። ንዓ ሕደር። ኣብ ህይወተይ ሕደር። ኣሜን። ኣብ ቅድሚኦም መንፈስ ቅዱስ፣ መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ። መንፈስ ቅዱስ ምስ መጸ ኸኣ ብዘይንገር እታ ምዝራብ፣ ምስ ኣምላኽ ብምስጢር ምዝራብ ትጅምር ማለት፣ ዝተፈላለየ ልሳን፣ ዝተፈላለየ ቋንቋ፣ ምስ ኣምላኽ ትዛረበሉ ሰማያዊ ቋንቋ እግዚኣብሔር ይህበካ። መንፈስ ቅዱስ ምስ ተመልኡ ቀዳማይ ምልክቱ እንታይ እዩ? ብቋንቋታት ከም ዝተዛረቡ። ይነግረና ማለት እዩ። ኣምላኽ ይመስገን። ኣሜን። ስለዚ ሎም መዓልቲ ኣብዚ ኣኽለና እዩ። ኣብቲ ዝቕጽል ኣብቲ ምዕራፍ 1 ዝረኣናዮ ኣብዚ ግብረ ሃዋርያት ሓይሊ ዝብል ቃል ኣሎ። ንዕኡ ክንርኢ ሓይሊ ክትቅበሉ ኢኹም ዝብል ንዕኡ ዝመጽእ ክንርኢ ኢና። ክብሪ ንጎይታ ይኹን። ሓንቲ መዝሙር ክዝምረልና እዩ ኢሳያስ እሞ ምስ ዘመረና።